ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብጃካ ጎደሎ፣ ናንጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘካርታ መዝገብ፣ ንቁጡብ መጥቃዕቲ ንግብግብ፣ ንጭራስ ፍጻመ ዘየላዝብ፣ ይከኣሎ ከደ ብዘበዘብ፣ ይከኣሎ ከደ ብዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ፣ ሓመድ ድቤ ናደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ፣ ፈልከት ናረ ረኺበን ጸበባ፣ እኩት በለን መሬት ምስ ተኸባ፣ ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይግስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣብ ዓበትና ናብ ቃሕተም ሰዓታ፣ ኣብ ዓበትና ናብ ቃሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባላይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። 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 ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላምኩም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም፣ ንሰላም ክቡር ዋጋ ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ሰዓትና ኣኺሉ ከተፍ ኢልና ኣለና። ከመይ ውዒልኩም? ከመይ ኣምሲኹም? ከመይ ኢልኩም ቀኒኹም? ደሓን ዘለኹም? ኩሉ ሰላም ድዩ? ኩሉ ኼር ድዩ? ግርም ኬር ክትብሉኒ ኸኣ ተስፋ ገብር። ሕራይ እምበኣር ናይ ሎሚ ምሸት ኣርእስትና ኩሉ ግዜ እዚ ሓመድ ድበ፣ ቅንያት እንድዩ። እዚ ሓመድ ድበ ክንብል ከለና ሕጂ ምናልባት በቶም ዝሞቱ ገለ ይኮንና ንሕና ንስሕቕ፣ ከምኦም ኣይኮንና። ዝሞተ ኣላህ ርሓሞ፣ መንግስተ ሰማይ ዋርሶ። እቲ ቅንያት ግን ቅንያት ሓመድ ድበ ማሕበር ሎማኖ ትግራይ እዩ። ስለዚ ምናልባት ስነ ሓሳብ ማሕበር ሎማኖ ትግራይ ኣብ ሓመድ ከይተደፍነ ኢትዮጵያዊት ኣደ ኣይትቐስን፣ ኬንያዊት ኣደ ኣይትቐስን፣ ሶማላዊት ኣደ ኣይትቐስን፣ ኤርትራዊት ኣደ ኣይትቐስን። ተንኮ ምርጫ ስነ ሓሳብ ማሕበር ሎማኖ ትግራይ ኣብ ጉድጓድ ክዒትካ ቁልቁል ኣፎም ከም ዳይናሶር ምጽናት ጥራይ፣ ካልእ ትርጉም ዘለዎ ኣይኮነን። ስለዚ ኩሉ ኢትዮጵያዊ ክፈልጦ ኣለዎ፣ ኩሉ ኤርትራዊ ክፈልጦ ኣለዎ፣ ኩሉ ጎረቤትና እውን ክፈልጦ ኣለዎ። እዚ እቲ ሓቂ። ምናልባት ናይ ሎሚ ምሸት ኣርእስትና ዓሻ ትግራዋይሲ ከም ቁርዲድ ምስ ቆርበት ሽየጥ እያ ትብል። መቸም ኩሉ ግዜ ዓሻ ቁርዲድ እንታይ ትገብር? ምስታ ቆርበት ደላ መሲልዎ ምሳይ ትሽየጥ። ኦረዲ ዴድ፣ ካብታ ላም እንድሕር ወፂኣት ደም የለን፣ ገለ ዝረኽቦ ዝነበረ መዓድን ናይታ ላም ገለ መለ የለን። ግን ዓሻ ትግራዋይ ከምኡ እዩ ኩሉ ግዜ። እዚ ክንብል ከለና መቸም ንዓሻ እንታይ ንብሎ? ንዓሻ ደርጉሓሉ ንለባም ኣምተሉ። እቲ ለባም ክንደየናይ ከይስሕቶ፣ እቲ ዓሻ እኳ ክንደየናይ ከይፈልጦ እንድዩ። ለባማት ደቂ ለባማት ኢኹም እሞ እስኪ ንዓኹም ክገድፎ ካብ ምድርጓሕሲ እምት ኣቢለልኩም ክኸይድ እሞ ሃይ በሉኒ ከምቲ ልሙድ ቅድም ቀዳድም ንዓኹም ክበኩም ማለት እዩ። ስለዚ ምናልባት ስጋብ ሃይ ትብሉኒ ሓንቲ ሙዚቃ ከጋብዘኩም። ኦኬ። Natürlich drauf, wie hoch der Zins ist. Je tiefer ላላይ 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 ሽርሒ ጉርሒ ጉራ ታሕቲ ረኣዮ በለ ኮይኑ መፍትሒ ገባበል ኮይኑ መፍትሒ። ሕቖ ከውሒ ኣባ ጉየ ልበትዩ ጸቢወ ይኮነን በየን ከም ዝጉየ ልበትዩ። ኮሪዕካ ተኹርዕ ወዲ ሳዋ ሳመር ዛንቲካ ሰሚርዋ ጀንቱራኻስ ሕጂ ይፍለጥዋ ጀንቱራኻስ ሕጂ ይፍለጥዋ። ኣይትናሕስየሎም ስበብዋ፣ ኣይትናሕስየሎም ስበብዋ፣ ኣይትናሕስየሎም ወይ ስበብዋ። ማይዶ ጸባ ብሎም ፍለጡ ፈኸራ እምበር ቁም ነገር ዘይብሎም፣ ፈኸራ እምበር ቁም ነገር ዘይብሎም። ስዮም ሳብ ዝብሉ ተንጎይተቶም፣ ስዮም ሳብ ዝብሉ ተንጎይተቶም። ኣንታ ዓብዪ መምህር ዘይሽበር፣ ኣንታ ዓብዪ መምህር ዘይሽበር ወ ገዲም ተጋዳላይ ረጒድ ገበር ኣለኻ ዶ ኣለኻ እስከ ንበር፣ ንስኻ ዘይብሉ ዘይንበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር፣ ወይ ወይ ክዳን ከዲንካልና ነዛ ሃገር። ሽርክነት ሽርሒ ጉርሒ ጉራ ታዕቢ ረኣዮ በለ እንተኾይኑ መፍትሒ። ሕቖ ከውሒ ኣባ ጎብየ ልብዕብዩ ያንተዓበየ ጸቢዎ ኣይኮነን በየን ከም ዝጉየ ልብዕብዩ ያንተዓበየ። ሽርክነት ሽርሒ ጉርሒ ጉራታሕቲ ኣይነፍሒ ረኣየ በለ ተኮይኑ መፍትሒ ገባብ ኮይኑ መፍትሒ። ሕቆ ከውሒ ኣባ ጎብየ ልበዕብዩ ጠፊእዎ ኣይኮነን በየን ከም ዝጉየ ልበዕብዩ። ኮሪዕካ ተኹርዕ ወስሓዋ እታ መርዛም ጥይትካ ስዋ ጀንቱራኻስ ሕጂ ይፍለጥዋ ጀንቱራኻስ ሕጂ ይፍለጥዋ። ኣይተናሕስሎም ይትበብዋ ኣይተናሕስሎም ይትበብዋ ኣይተናሕስሎም ወይ ይትበብዋ። ማይዶ ጸባ ኩሎም ፍለጡ ፍኽር እምበር ቁም ነገር ዘይብሎም ፍኽር እምበር ቁም ነገር ዘይብሎም ስዮም ክሳብ ዝብሉ ተጎይተቶም ስዮም ክሳብ ዝብሉ ተጎይተቶም። ኣንታ ዓብዪ መምህር ዘይሽበር ኣንታ ዓብዪ መምህር ዘይሽበር ወ ገዲም ተጋዳላይ ረጒድ ገበር ኣለኻ ዶ ኣለኻ እስከ ንበር ንስኻ ዘይብሉስ ኣይንበር። ክዳን ከዲንካልና ነዚ ሃገር ክዳን ከዲንካልና ነዚ ሃገር እወ እወ ክዳን ከዲንካልና ነዚ ሃገር። ሽርክነት ሽርሒ ጉርሒ ጉራታዕዲ ረኣየ በለ እንተኮይኑ መፍትሒ ገባብ። ክጸግባይ እምበር መነዲዳ ክጸግበሉ ክቑሕማይ እምበር መነዲዳ ክቑሕመሉ። ሕራይ መቸም ሃይ ተትብሉን እኳ ንትፈልጡን ኢኹም ብደይ ቻርጅ ብዙሕ ኣይሰርሕን እየን። ቻርጅ እንተለኒ ጽቡቕ ከምዚ ናይ ቴሌፎን ዝሰርሕ ብዝኾነ ብደይ ቻርጅ ትሰርሕ ስለ ዘየለ ማለት እዩ። ከይፈተኻ ግን በታ ደላ ቅሊብ ቅሊብ ምባል ግን ደሓን እዩ። ሕራይ ናይ ሎሚ ምሸት ኣርእስትና እምበኣር ተኸታተልቲ መደብና መደብ ደቂ ሓደ ልቢ ሼር ኤንድ ኢንቫይት ግበርዋ። ብሓፂር ሓደ ሰዓት እዩ ዘለና ፕሮግራምና። ስለዚ ኣብዛ ናይ ሰዓት ዘላ ፕሮግራምና ኸ ዓሻ ትግራዋይሲ ከም ቁርዲድ ምስ ቆርበት ይሽየጥ እያ ትብል። ከመይ ማለት እዩ? ሕራይ ንገለ ንሎም ምሸት ዝኸውን ገለ ክልተ ሰለስተ ደዳለኽዎ። ጉሪላ ዓድዋሲ መንግስቲ ትግራይ ይመስሎ ንህዝቢ ትግራይ ማለት እዩ። ዓሻ ንትግራዋይ ከምኡ ይመስሎ። ዓሻ ጉሪላ ዓድዋሲ መንግስቲ ይመስሎ ንዓሻ ትግራዋይ እዚ ሕጂ። ጉሪላ ዓድዋ መንግስቲ ኣይኮነን። መንግስቲ እንተዝኸውን ሲ እታ ኢንተርነት ደኣ ኣበየላ ሎሚ? እስኪ እዞም ጫው ጫቕ ዝብሉ ደኣ ኣበየሎ? እስኪ መንግስቲ ትግራይ፣ መንግስቲ ትግራይ እንታይ እንታይ ይውንን? ነዛ ቴሌፎን ዝድውል ከማን እኳ ብገዛእ ርእሱ ብስሙ ደውፃ ካርዲ የብሉን ትግራይ። ኣበይ ደኣ ኣሎ እቲ መንግስቲ ትግራይ ትብል ደኣ? ላይ ባዕልና እኒኤና መንግስቲ ትግራይ። ትግራይ እኮ ስሩ ክልላዊ መንግስቲ ትግራይ። ክልላዊ መንግስቲ ትግራይ ናይ ገዛእ ርእሱ ኩሉ ደለዎ፣ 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 ደለዎ ኩሉ። ካብ ኤ ስጋዕ ዜድ ኣለዎ? የለን። ሕጂ ዓሻ ትግራዋይሲ፣ ጉሪላ ዓድዋሲ መንግስቲ ይመስሎ እያ ትብል። በበይ ቀደም ተኸተል ኣዳልየ ዘለኹ ማለት እዩ። ከመይ ማለት እዩ ከምዚ ክብል ከለኹ? ምናልባት ዝኾነ ትግራዋይ፣ ኣብ ዓለም ዝተበደለ እንተሎ ሕብረተሰብ ትግራይ እዩ። ኣብ ዓለም ብዱል ኣብ 21 ክፍለ ዘመን እንተሎ ትግራወይቲ ኣደ ዝወለደት እዩ። ንኣስታት 46 ዓመት ስጋብ ሕጂ ናጽነት ዘይረኸበ ህዝቢ ትግራይ፣ 27 ዓመት ተቓሊሱ ናጽነት ዘይረኸበ ስጋብ እዛ ሕጂ ዕለት 28 ኣብ ንግስነት ናይ ዓድዋ እውን ናጽነት ዘይረኸበ። ዝኾነ ትግራዋይ ኣብ 28 ዓመት ናጽነት ዝበሃል ኣይረኸበን፣ ዲሞክራሲ ዝበሃል ኣይረኸበን፣ ፍትሒ ዝበሃል ኣይረኸበን፣ ብልጽግና ዝበሃል ኣይረኸበን። እቲ ማሕበራዊ ፍትሒ ዝበሃል ኣብ ትግራይ የለን። ማሕበራዊ ፍትሒ ናይ ትግራይ ኣበይ እዩ ዘሎ? ኣብ ዓድዋ እዩ። ሕጂ ጉሪላ ዓድዋ መንግስቲ ትግራይ ዝመስሎ ትግራዋይ ኣሎ። ዓሻ ትግራዋይ እዩ ግን እዚ። ምኽንያቱ ዓሻ ትግራዋይ ሲ ኩሉ ግዜ ከም ቁርዲድ ምስ ቆርበት ሽየጥ ክንብል ከለና፣ ዓሻ ቁርዲድ እንታይ እዩ? ምስታ ቆርበት እዩ ዝሽየጥ። ደላይ ዝመስሎ ኦረዲ ግን ዴድ መይታ የለን፣ ደም ኣይረክብ ገለ። ግን ዓሻ እዩ፣ ስቕ ኢሉ ይሽየጥ ምሳኣ። ንኣሜሪካ ከይድ፣ ንካናዳ ከይድ፣ ኦሮማይ እታ ቆርበት ግን ነቒፃ እያ። ምስ ነቐፀት ከዓ ምሳኣ ክነቅፅ እዩ። ዓሻ ህዝቢ ትግራይ ከዓ ምስዞም ጉሪላ ናይ ዓድዋሲ ኩሉ ሻዕ እንታይ መስሎ? መንግስቲ ትግራይ እዩ እኒኡ ስሩ፣ መንግስቲ ክልላዊ መንግስቲ እዩ። መንግስቲ ዝበሃል ከመይ ድበለ ቅድም? መንግስቲ ንምዃን ቃል ብቃሉ ህዝቢ ትግራይ ትፈልጦ ዲኻ? መንግስቲ ዝበሃል ኮ ናይ ገዛ ርእሱ ሃገር ዝኣወጀ መንግስቲ ዝበሃል። ናይ ገዛ ርእሱ ሃገር ዘይኣወጀ መንግስቲ ዝበሃል ኣይኮነን። ባዕልኻትኩም ግን ኩሉ ግዜ ቀትሪ ስለ ትሓልሙ ዓሸሹ ተጋሩ መንግስቲ ትግራይ እዩ እኒኤና። መንግስቲ ትግራይ ኣበይ ዳላ እታ ኢንተርነት ደኣ ሰላም ረኺባ? እዛ ኩላ ፍጮ ዝነበረት ኣብዚ ኢንተርነት ሰላም ወሰናይ ልክዕ ከም ሰንበተ ኪዳን ኮይኑ ዘሎ እዚ ኢንተርነት ዳ ሳላ መንግስቲ ኢትዮጵያ ርግእ ደበሎ ዘይኮነ። ኣበይ ዳ ኣለኹም ተጋሩ? መንግስቲ ተትኾኑ ዳ ኣበይ ኣሎ ኢንተርነትኩም? ኣበይ ዳ ኣለኹም ደቂ ዓድዋ? ሕጂ እቲ መንግስቲ ዓድዋስ ኣበይ ኣሎ ኢንተርነቱ? ኣበይ ኣለኹም እቶም ደቂ ዓድዋ ትበሃሉ? ኣበይ ኣለኹም እቶም ደቂ ሽረ፣ ደቂ ኣኽሱም፣ ደቂ ደደቢት ትበሃሉስ ኣበይ ኣለኹም ዳ ሕጂ? መጀመርያ ህዝቢ ትግራይ ክትፈልጦ እቶም ትሰምዑ ማለት እዩ። እቶም ትሰምዑ ክትሰምዕዎ እሞ ንሕና ኸ ክንዘርኦ እንዲና ክበቁል እዩ። ፅባሕ ንግሆ ማይ ምስ በቆለ፣ ማይ ምስ ሃረመስ ክበቁል እዩ። እምበር እኮ ትግራዋይ ሲ 150 ዓመት ብሕጂ ሃኒፅካ ንትግራዋይ ክትሃንፆ ኢልካ ሓመድ ዕደ 30 ዓመት ኣብ ሳሕል ሃኒፅናዮም ዘይተሃንፁ ድሕጂ ብሕጂ ንትግራዋይ ክንሃንፅ ግን 150 ዓመት ግን ሓደ ክልተ ኣለዉ። ዓይኒ እንቋሕ ደበሉ፣ ማይ ስቲ ደበሉ፣ ገለመለ ኣይሰኣኑ ንኾኑ። መንግስቲ ወይ ከዓ ጉሪላ ዓድዋ መንግስቲ ትግራይ ዝመስሎ ዓሻ ትግራዋይ ጥራይ። ኣብ ትግራይ መንግስቲ ዝበሃል የለን። ምምሕዳር ዓድዋ ግን ኣሎ። እቲ ምምሕዳር ዓድዋ ከዓ ንኩሉ ህዝቢ ትግራይ ናይ ሓባር ፀጋ ተጠቃሚ ህዝቢ ትግራይ ኣይኮነን። እታ ዘላ ርክብ፣ እታ ዘላ ሃብቲ፣ እታ ዘላ ገንዘብ ኣብ ዓድዋ ጥራይ ዘላ። ቀዳሞት ብህዝቢ ትግራይ ክሕተቱ ዝግብኦም ስርዓት ዓድዋ እዩ። ኣየኖት እዮም? ባፃየ ነጋ፣ ፀሃየ፣ ስብሓት ነጋ፣ ጓል ነጋ፣ ወዲ ነጋ፣ ፀሃየ፣ ወዲ ፀሃየ፣ ፃድቃን፣ ወዲ ፃድቃን፣ ገረኺዳን፣ ወዲ ገረኺዳን፣ ምሉእነህ ወርቂ፣ ወዲ ምሉእነህ ወርቂ። እቶም ቀዳሞት ኣብ ትግራይ እዞም በዓል ስዩም መስፍን፣ እቶም ቀዳሞት ተሓተቲ መንግስቲ ኢና ኢሎም ንህዝቢ ትግራይ፣ ነቲ ዘይተምሃረ ህዝቢ ትግራይ፣ ነቲ ዓሻ ህዝቢ ትግራይ ከምኡ ኢሎም ይጉስጉስዎ። መንግስቲ ክትበሃል ክንደይ ሃገራት እየን ዝፍርማላ? ቅድም ወላ ክትንፀል እንተትደሊ ብዓንቀፅ 39 ትግራይ ክንደይ መንግስታት እየን ክፍርማላ ዘለወን? ክንደይ ሃገራት እየን ክፍርማላ ዘለወን? ሃገር ትኹን ክትበሃል ከሎ ከምዚ ናይ ትግራይ ቀትሪ ዝሓለምካዮ ኣይፍታሕን እዩ። ምክንያቱ ናይ ቀትሪ ሕልሚ ስለ ዘየለ። ስለዚ ዓሸሹ ተጋሩ ከዓ እንታይ ብሎም? ጉሪላ ዓድዋሲ መንግስቲ ይመስሎም። መንግስቲ እንተዝኸውን ቃል ብቃሉ ብሕፅር ዝበለ ከረዳእኩም ንኩላኹም ደቂ ማሕበር ለማኖ ትግራይ ወይ ነቶም ዓሸሹ ተጋሩ፣ መንግስቲ እንተዝኸውን ናይ ገዛ ርእሱ ሽግር ኣየጋጠመን ኮብ ትግራይ። ኣብ ትግራይ ሽግር ኣየጋጠመን። ሽግር ደጋጠመ ኣብ ክልል ኣምሓራ፣ ሽግር ደጋጠመ ኣብ ክልል ኦሮሞ። እዚ እቲ ሽግር ኣጋጢሙ። እዚአን ሓራይ ጠጠው ክብላ ክእላ እየን። ትግራይ ከዳ እንታይ ጠጠው ኣቢልዎ ወይ ትበሃል ሕጂ? እቲ መንግስቲ ኢትዮጵያ ጠጠው ስለ ዘበሎ። ስለዚ ኣብ ኢትዮጵያ ክንደይ መንግስቲ ኣሎ? ሓደ መንግስቲ ኣሎ። ፈደራላዊት መንግስቲ ኢትዮጵያ ብኣብይ ኣሕመድ ትመሓደር እያ። ኣብይ ኣሕመድ ምስኡ ኣላ እታ መፍትሕ። ተደልዩ 24 ኣዋጅ ኢንተርነት ግስም ኣብላ፣ ተደልዩ ኤሌክትሪክ ግስም ኣብላ፣ ተደልዩ ከዓ ኩላ ቁጭቁጭ ኣብላ። ስለዚ ኣብ ኢትዮጵያ ሓደ መንግስቲ ጥራይ ዘሎ። ሕጂ ነቶም ተጋሩ እየ፣ ነቶም ዘይትፈልጡ፣ ነቶም ዓሸሹ ተጋሩ። ዓሻ ቁርዲት ሲ ኩሉ ግዜ ምስ ቆርበት እንዲሽየጥ፣ ዓሻ ትግራዋይ ከዓ እንታይ ይመስል? ምስ ዝሞተ ቆርበት ይሽየጥ ማለት፣ ምስ ዝሞቱ ጉሪላ ናይ ትግራይ መንግስቲ ኢሉ ከዓ ምስኦም ይህውትት ማለት እዩ። ስለዚ ሞይቶም እዮም ኦረዲ። ዓድዋ ካብ ኣዲስ ኣበባ ምስ ዝለቁ ኦረዲ ሞይቶም እዮም። ሞይቶም ትፈልጥዎ ዲኹም? ዝሞተ ኣብ ሬሳ ዝኣተወ። ስለዚ ሞይቶም እዮም ማለት እዩ። ስለዚ መንግስቲ ከይመስለኩም ከዓ መንግስቲ ይኮኑን። መንግስቲ እንተዝኾኑ ነይሮም እዚ ፌስቡክ ሰላም ወሰናይ ወሪድዎ ኣሎ። ከምዚ ሕማቕ እንዳባራት ጫቕ ዝበሎ ሙዚቃ ዝበዝሖ ኣለኩም ከምዚ ስእልካ ከምኡ እዩ ነይሩ ፌስቡክ። ከመይ ሰላም ወሰናይ ወሪድዎ? እቲ ዝፅሕፍ ልቢ ደለዎ ፅሕፍ፣ እቲ ደንብብ ደዓንበበ የንብብ። ኣብዚ ፌስቡክ ዘሎ ሕጂ ሪኢኹሞ ዶ? ኣብዛ ናይ ክልተ መዓልቲ ርግኣት ሰላም ዘሎ ልክዕ ከምዚ ሰንበት ማለት እዩ፣ ርግእ ዝበለ። ስለምንታይ? እዛ ኩላ ዝረኣኹማ ዲጂታል ሓንሳብ ባንዴራ ኤርትራ ትገብር፣ ሓንሳእ ስእሊ ተጋዳላይ ትገብር፣ ሓንሳእ ከዓ ስእሊ እስያስ ትገብር፣ ሓንሳእ ናይ ውጭ ትገብር፣ ሓንሳእ ናይ የማነ ትገብር። ኣበይ ደኣ ኣለዉ ሕጂ? ኣበይ ኣለዉ? ስለዚ መንግስቲ ስለ ዘየለ ኣብ ትግራይ እታ እንኮ እኳ እታ ኤሌክትሪክ ትበሃል ከማን፣ እታ ኤሌክትሪክ ትበሃል ወላ እታ መግቢ ትበሃል ከማን ካብ መንግስቲ ኢትዮጵያ ተዘይተሸሪፍኩም እዞም ኩለን ዓድዋ ዝሰረቕዎ ንመን እዩ ደኽፍእ? ንህዝቢ ትግራይ። እሞ ዓሻ ትግራዋይሲ ከም ቁርዲድ ምስ ቆርበት ይሽየጥ ዝበሃል ከዓ ከምዚ እዩ። ዓሻ ትግራዋይ ክብል ከለኹ ኸዓ ጉሪላ ዓድዋሲ መንግስቲ ዝመስሎ ትግራዋይ እዩ ማለት እዩ። ስለዚ እዚ መን እዩ? እቲ ደዓሸወ እዩ። ስለዚ መንግስቲ ከም ዘየለ ኣብ ትግራይ፣ መንግስቲ ዝበሃል ከም ዘየለ ኸዓ ነፍሲ ወከፍ ትግራዋይ ክተስምረሉ ኣለካ። መንግስቲ ተዝህልወኩም ኤሌክትሪክ ከማን ሕጂ ምገበርኩም ማለት እዩ። ወይ እዛ ንሪኣ ዘለና ዋይፋይ ጠጠው ኢላትኩም ዘላ ንመሐሰዊ ንመፅረፊ ትኾነኩም ማለት እዩ። ሕራይ ዓሻ ትግራዋይሲ ትግራዋይ መንነት ዝመስሎ ኣሎ። ትግራዋይሲ መንነት ዝመስሎ ኣሎ። ዓሻ ትግራዋይ እዚ ሕጂ ኣብ ተጋሩ እንዲና ዘለና ኩሉ ግዜ ምስዚ ዘሎ ህልው ኩነታት ዓሻ ትግራዋይ ከዓ ለኹርዕ መንነት እኒኤኒ። ማስተር ኣቢለ እየ ስሮ፣ ኣብ ኣሜሪካ እኮ ክንደይ ቀዊዕ እየ ሰቒለ። ኣብ ስሩ እኮ ኣብ ዓዲ እንግሊዝ ከይደ እኮ ማስተር ኣቢለ እየ ስሩ እኮ ኣነ ምሁር እየ። እንታይ ክትዓብሰለይ እያ ኢትዮጵያ? ንዓይ እኮ ስሩ ዓዲ ኣምሓራ ኢትዮጵያ ኣይደልን። ለኹርዕ መንነት እኒኤኒ ንደቀይ ከውርሶም ይብል። መንነት እንታይ ማለት እዩ? መንነት ናይ ሓንቲ ሃገር እዩ መንነት ዝበሃል። ሕጂ ነቶም ተጋሩ ልቢ ደለዎም፣ እቶም ዓሸሹ ተጋሩ ግን ለኹርዕ መንነት እኒኤኒ። ትግራዋይ መንነት ኣይኮነን። በምንም ታምር መንግስቲ ዘይብላ ሃገር፣ ሃገር እንታይ እዩ? መንግስቲ ኣይኮነን። መንግስቲ እንተዝኸውን ሲ እታ ኤሌክትሪክ እታ ባ ኢንተርነት ከማን ሲ ሎማዓንቲ ምረኸብኩማ መሕሰው የለን። ግን ክሳብ ብላዕለዋይ ፌደራል ኢትዮጵያ መንግስቲ ኢትዮጵያ ስጋዕ ዝኸፍታ ምምሕዳራት ኩለን ናይ ኢትዮጵያ ጠጠው እየን ኢለን ደሎ። ምምሕዳር ኣምሓራ፣ ምምሕዳር ትግራይ፣ ምምሕዳር ገለ ከምዚ ዞባታት ጌርኩም ዞባ ትግራይ የለ፣ ዞባ ኣምሓራ የለ፣ ዞባ ወላይታ የለ፣ ዞባ ሶማሌ የለ። ጠጠው ኢሉ። ምኽንያቱ መንግስቲ ኢትዮጵያ ስለ ዝኣወጀ። እቶ እቶ እንድሕር ኣውጁ እውን መንግስቲ ኢትዮጵያ እዩ ዝእውጆ። ትግራይ ትእውጆ ይብላ፣ ተውፍሮ ይብላ፣ ትእትዎ ይብላ። ስለዚ መንነት ከኣ ናይ ሓንቲ ሃገር ደኣ እምበር ናይ ሓንቲ ዞባ የለን። ስለዚ ለኹርዕ መንነት እኒኤኒ ትብል ዘለኻ ትግራዋይ፣ ዓሻ ትግራዋይ ከኣ እንታይ ይመስል? ትግራዋይሲ መንነት ይመስሎ። ትግራዋይ መንነት ኣይኮነን። ትግራዋይ መንነት ዝበሃል ነገር ዝኾነ ትግራዋይ ክፈልጦ ዘለዎ መንነቱ ኢትዮጵያዊ ምዃኑ ጥራሕ ክፈልጥ ዘሎ። መንነቱ ኢትዮጵያዊ ደኣ እምበር መንነት ትግራይ ዝበሃል የለን። መንነት ጎንደር ዝበሃል የለን። መንነት ኣምሓራ ዝበሃል የለን። መንነት ሶማል ዝበሃል የለን። መንነት ወላይታ ዝበሃል የለን። መንነት ኦሮሞ ዝበሃል የለን። ንልቢ ክኾነኩም ብሕጂ 150 ዓመት ኣድልየኩም እንዲ፣ ግን ገለ ሓደ ክልተ በላሕቲ ተተረኸብኩም ዝኾነ ትግራዋይ ከስምረሉ ዘሎ ኢትዮጵያዊ ምዃኑ መንነቱ ጥራይ ክኣምን። ዓሻ ትግራዋይ ግን ትግራዋይሲ መንነት ዝመስሎ የሎ። ስለዚ ኣይትዓሹ ትግራዋይ። ኣብ 21 ክፍለ ዘመን መስሓቕ ኣእዱግ ከይትኾኑ እምበር እኮ መስሓቕ ሰብሲ ክንደይ ግዜ ደይኮንኩም መስሓቕ ኣእዱግ ከይትኾኑ እሞ። ስለዚ ትግራዋይ ዓሻ ትግራዋይ ከዓ ትግራዋይ መንነት ዝመስሎ ኣሎ። ስለዚ ምሁር ኹን ኣይምሁር ትግራዋይ ዓሻ እንዲ። ስለዚ ዓሻ ትግራዋይ ከዓ መንነት ዝመስሎ ኣሎ፣ መንነት ኣይኮነን። ሕራይ ዓሻ ትግራዋይ መቸም ትፈልጡ ኢኹም። ዓሻ ትግራዋይሲ ንኣራት ኪሎስ ብቕልፅሙ ዝደየባ ይመስሎ ወይ ዝበፅሓ መስሎ። እዚኣ ሕጂ ብዙሕ ዝበለት ትንተና ክተድልያ እዩ። ከም ዝፍለጥ ኣብ መንጎ ኤርትራን ትግራይን ዝነበረ ዕጥቃዊ ቃልሲ ህዝባዊ ወያነ ሓርነት ትግራይ ተባሂላ ኣብ ደደቢት ክትጅምር ከላ መወልታ ህዝባዊ ግንባር እዮም፣ መወልታ ህዝቢ ኤርትራ እዮም። ዝኾነ ኣብ ደደቢት ዓስኪሩ ከሎ ንትግራይ ዕጥቅን ስንቅን ዝህብ ነበረ። ብረት ናይ ኣቦታትና ናይ ኤርትራውያን እዩ። ቀለብ ብኳደረ ናይ ኤርትራውያን እዩ። ድሕሪኡ ምስ መንግስቲ ኤርትራ ርክብ ምስ ገበረት ከዓ ዕጥቅን ስንቅን ካብ መንግስቲ ኤርትራ፣ ወታደራዊ ታዕሊም ካብ መንግስቲ ኤርትራ፣ ፖለቲካዊ ታዕሊም ካብ መንግስቲ ኤርትራ። ዋላ ነታ ታዕሊም ሲ ትፈልጡ ኢኹም ተጋሩ፣ ጨርቂ ለላታ ጨርቂ ለይብላ ጋእ ማን ትግራዋይ ኣይፈልጥን። እዚ ሓቀኛ ታሪኽ እዩ። ካብቶም መምሃራኖም ዝተወስደ እዩ። ሓቀኛ ታሪኽ ስኑድ እኳ እዩ ብህዝባዊ ግንባር። ጅስ ጋእ ማለት እንታይ ማለት? ጸጋም ማለት እዩ። ጋእ ማን ማለት ከዓ እቲኣኻ የማን ማለት። ሕጂ እቲ እግርኻ ጋእ ማን ክትብል ከለኻ ሲ ንትግራዋይ ምርዳእ እዩ። ሕጂ ነቲ ሓደ እግሮም ጨርቂ ኣሲሮሞ ኣብ ህዝባዊ ግንባር ኣብ ሰውራ ኤርትራ ዝተገብረ እየ ዝብለኩም ዘለኹም። ጨርቂ ለላታ ጨርቂ ለይብላ ክትኮኖም ጨርቂ ኣሲሮምሎም። ሕጂ ካብ ጋእ ማን ኢልካ ምርዳእ ስለ ዝኣብዮም ጨርቂ ለላታ ጨርቂ ለይብላ፣ ጨርቂ ለላታ ጨርቂ ለይብላ፣ ጋእ ማን፣ ጋእ ማን፣ ጨርቂ ለላታ ጨርቂ ለይብላ። ብኸምዚ ህዝባዊ ግንባር ዕጥቅን ስንቅን ጥራሕ ዘይኮነ ፖለቲካዊ ንቕሓትን ዋላ ወታደራዊ ታዕሊም እውን ክሳብ እዛ ንሪኣ ዘለና ጃርበት ዝዓለመ ህዝባዊ ግንባር ንዲሞክራስን ፍትሕን እዩ ወይ ከዓ ህዝባዊ ሓይልታት ማለት እዩ። ስለዚ እዚ ዝገበረ ድሕሪ ነዊሕን መሪርን ዕጥቃዊ ቃልሲ ህዝባዊ ግንባር ሓራ ዝገበረሉ ሃገረ ኤርትራ፣ ኩለን ከተማታት ኤርትራ ብምልእቲ ሃገር ኤርትራ ካብ 1991 ወርሒ ጉንበት 24 ናጽነታ ዝረኸበት ኤርትራ እሳቶም ብድሕሬና ስለ ዝኾነ እዚ ኩሉ ዕጥቃዊ ቃልሲ ኣብዚ ተረኺቡ እዩ ኣይበለን። ህዝባዊ ግንባር እውን ነዚ ኩሉ እዚ ዝነበረ ኣብ ሽረ ዓስኪሩ ዝነበረ ንዕኡ ኣፍሪሱ ንኣዲስ ኣበባ ኣራት ኪሎ ከዓ ህዝባዊ ግንባር ብመካናይዝ ወታደራዊ ስልቲ ሓያል ዝኾነ ንደርጊ ኣፍሪሱ ስጋብ ዚምባብዌ ደቁን ደቁ ደቁን ዓሌቱን ሒዙ ዝኸይድ ዝገበረ ሻዕብያ ወይ ከዓ ህዝባዊ ግንባር ይበሃል ማለት እዩ። ነዚ ኣብ ኣራት ኪሎ ዝደየቦ ግን ዓሻ ትግራዋይቲ ብቅልፅሙን ብሓይሉን ንኣራት ኪሎ ዝደየበ ይመስሎ ማለት እዩ። ኣራት ኪሎ ደኣ እሞ ትድየብ ድያ? ብዳንጋ ትግራዋይሲ ትድየብ ድያ? እዩ ትሕቶ። ምናልባት ኣብ ኣራት ኪሎ ዘደየብናዮ ምስቲ ዝነበረ ዕጥቃዊ ቃልሲ ወይ ምስቲ ዝነበረ ፖለቲካዊ ቃልሲ ዝነበረ ህዝባዊ ግንባር እውን ናይ ብሓቂ ኣብ ዘደላቶ ደረጃ ሕጂ ትግራይ ንሕና ንሓራ ትግራይ እምበር ህዝባዊ ወያነ ሓርነት ትግራይ እምበር ንኻልእ ኢትዮጵያ ኣይገድሰናን ኢሎም እዮም። ከምኡ ዝበሃል የለ፣ ከምኡ ዝበሃል ዕጥቃዊ ቃልሲ የለን ኢሉ ዝመሃረ ዕጥቃዊ ቃልሲ ከምኡ ክበሃል ከም ዘይግብኦ ኢትዮጵያውያን ምዃኖም መንነቶም ኢትዮጵያውያን ክገብር በቲ ዝተቃለሰ ዕጥቃዊ ቃልሲ ከዓ ሳላ ህዝባዊ ግንባር ንኩሉ ኣብ ኢትዮጵያ ዘሎ ጸላኢ ጸራሪጉ ኣብ ኣራት ኪሎ ገዛ ኮስቲሩ ገዛ ሰሪሑ ዘረከቦም ከዓ ክብርን ሞሳን ምስጋናን ዝግብኦ ህዝባዊ ግንባር ንዲሞክራስን ፍትሕን ማለት እዩ ወይ መንግስቲ ኤርትራ። እዚ ዓሻ ትግራዋይ ግን ንኣራት ኪሎ በዓሉ ዝደየቦ ይመስሎ። ንሕና እኮ ስሩ ተቃሊስና ኢና፣ ንሃገርና እኮ ሓራ ጌርና ኢና፣ ስሩ እኮ እኒኤና ንሕዚ እኮ ንኢትዮጵያውያን ክንገዝኦም ኢና። ስለዚ ኣምሓሮ ጨፍጭፎምና እዮም ክንጭፍጭፎም ኢና፣ ኦሮሞ ጨፍጭፎምና እዮም ክንጭፍጭፎም ኢና። ኣምሓራይ ኣድጊ ብትግራዋይ፣ ኦሮሞ ሻንቅላይ ዝኾነ ትግራዋይ ብኸምኡ እዮም ዝፈልጡ። እዚ ንምንታይ እዩ? ሕጂ ዓሻ ትግራዋይ ንኣራት ኪሎ ምስ ደየበስ ብቕልፅሙ ዝደየበ መሲልዎ፣ ብቕልፅሙ ዝገዝእ ዘሎ መሲልዎ ማለት እዩ። ምናልባት ኣብ ስልጣን ምስ ደየብካ ቀሊል ኣይኮነን። ተማጻደቕቲ ወይ ሓገዝትኻ ብደጌታት ስለ ዝረኽባ ነዚ ናይ ኤሪትራ ዝነበረ ወታደራዊ ቀሊል ዋጋ ኣይከፈልናሉን፣ ቀሊል ግዜ እውን ኣይወሰደልናን። ምኽንያቱ እተን ሓያላት ናይ ዓለማት ሓንሳ ኣብ ከምዚ እንድሕር ኣትየን ከቢድ ዋጋ፣ ከቢድ ወይ ከዓ ነዊሕ ግዜ ስለ ዝሓትት ኣብ መንጎ ኢትዮጵያን ኤርትራን ዝነበረ ደማዊ ኲናት ቀሊል ዋጋ ይሓተተና ንዓና። ዋላ ምስ ናቶም ዝነጻጸር እኳ እንተዘይኮነ ሓደ ኤሪትራዊ ምስ 3,000 ኢትዮጵያውያን እንተተገመተ ንዓና ክሳራ እዩ። ምኽንያቱ ኤሪትራዊ ብሉጽ፣ ሕሩይ፣ ጅግና፣ ተባዕ፣ ምሁር፣ ፍላስፋ፣ ንኩሉ ነገር ፈቃር፣ ለዋህ፣ ነዚ ኩሉ እዚ ሓደ ምስዞም ንሪኦም ዘለና ሻንቅላ ወዲ ሻንቅላ፣ ምስዞም ንሪኦም ዘለና ቁማል ወዲ ቁማል፣ ወላ ሓንቲ ኣብ 21 ክፍለ ዘመን 3,000 ክተመዛዝኖ ብናተይ ከም ሄኖክ ኣነ ኣይፍቅድን እዩ። ኣይጥዕመንን እዩ ከማን። ሓደ ኤርትራዊ ምስ 3,000 ኢትዮጵያውያን ኣነ ከወዳድሮ ኣይደልን እዩ። እቲ ኤርትራዊ መን ምዃኑ ስለ ዝፈልጥ እዩ። ሕጂ እቲ ዓሻ ትግራዋይ ግን ኣብ ኣራት ኪሎ ባዕሉ ዝደየበ ብቕልፅሙ መስሎ ግን የለ። ዓሻ ትግራዋይ ስጋብ ኣብታ ዝነበራ ቦታ ድምለስ ይፍክር። ምኽንያቱ ንገዛ ክትሃንፆ ከለኻ ይከቢድ እምበር ከተፍርሶ ከለኻ ቀሊል እዩ። ነታ ሓፍ ኣቢልና ኣብ ኣራት ኪሎ ዝሰቐልናያ ምስ ኩሉ ብዘይ ደማዊ ውግእ ክገብር ስለ ዝደለየ ህዝባዊ ግንባር ካብ ኣራት ኪሎ ኸ ሓፍ ኣቢሉ ኣብ መቐለ መሊስዎ ማለት እዩ። ሕጂ ትግራዋይ ግን ከምዚ እንታይ እዩ ገይሩ? ከምዚ በዓሉ ዝደየበ መሲልዎ። ሕጂ ምናልባት ኣብዚ እንታይ እዩ ሕጂ መስለኩም ንልቢ ክኾንና ባዕለይ ክድይብ እየ ኢሉ እውን ሕጂ ኣብ ስርዓት ናይ ኣምሓራ ወይ ከዓ ኣብቲ ዘሎ ስርዓት ናይ ኦሮሞ ዝገብሮ ዘሎ ወያነ ሽርሕታት ጉርሕታት ረኣይዎ። ሕጂ ህዝባዊ ግንባር እዩ ናብኡ ኣደይብዎ። ሕጂ ግን እስኪ ብቕልፅመይ ክድይብ ክፍትን እየ ኢሉ ዝገብሮ ዘሎ ኣብ ሽረ ዓስኪሮም ዘለዉ ወይ ኣብ መቐለ ዓስኪሮም ዘለዉ ደቂ ማሕበር ለማኖ ትግራይ ወይ ከዓ ደቂ ጉሪላ ናይ ዓድዋ እዚ ዝገብርዎ ዘለዉ ሽርሕን ጉርሕን ኣብ ዓመቱ ቅትለት መጀመርያ እዚ ቅትለት ናይ ኣሸበርቲ ዝበሃል ንኣብይ ኣሕመድ ዓመ ከም ዝሎሚ እዩ ትዝክርዎ እንድሕር ኮንኩም። ዓመ ከም ዝሎሚ ግን ናይ ትግራይ ምናልባት ህዝቢ ኣምሓራ ኣይፈልጥን ይኸውን፣ ህዝቢ ኦሮሞ ኣይፈልጥን ይኸውን። ንትግራዋይ ዘይፈልጥ ግን ኣየኤርትራዊ እዩ። ዝኾነ ንትግራዋይ ዘይፈልጥ እንተሎ ኤርትራዊ ኤርትራዊ ይኮነ። እቲ ሽርሕን ጉርሕን ቅድሚ ናይ ኣብይ ዝነበረ ኣብቲ ስልጣን ኣዲስ ኣበባ ከለዉ ኦሮሞ ገንዘብ ሂቦም ኣተዓሻሾም ፈንጂ ፈንጅር ኢሎሞም። ሓቀኛ ታሪክ እየ ዝነግረኩም ዘለኹ። ፈንጂ ፈንጅር ኢሎሞም፣ ፈንጂ ከዓ ፈንጅሮም ብገንዘብ ፈንጅሮም ኢሎም ከዓ ተታሒዞም ነዚኦም መታን ከይዛረቡ እቲ ምስጢር፣ መታን ከይዛረቡ እቲ ምስጢር ሻዕውያ ዝለኣኸቶም ን20 ዓመት 10 ዓመት ዝመልመለቶም ኣልሸባብ ኢላ ንዕኦም ከይዛረቡ ቀቲላ ነቲ ዕላማ እሳ ዝገበረቶ ኣሸበርቲ ኤርትራ ክትብል ግን ኣብ ኣዲስ ኣበባ ፈንጂ ብኤርትራውያን ተኻይዱ ተባሂሉ። እዚኦም ከዓ ኦሮሞ ተባሂሎም ንኦሮሞ ምቕንፃል ከዓ ከምዚ ናይ ኣድጊ ሻንቅላ ስለ ዝብሎም ንዖም ከዓ ቆንፂሎሞም ሽዑ ከይዛረቡ። ተላኢኸ ምስ በሉ ቆንፂሎሞም ከምዚ ንሓየሎም ዝገበርዎ ማለት እዩ። ብድሕሪ እዚ ናይ ኣብይ ኣሕመድ ዝነበረ ዝረኣኹሞም ኩሎም እንታይ እዮም ንሳቶም ሕጂ? እቶም ኣብኡ ዝተዓስቡ ነቶም ኩሎም ፈንጂ ዝተሓዝዎም ድኻታት ኦሮሞ እዮም። ፍርቆም ከዓ ኣምሓሩ እዮም። ስለምንታይ እዚ ሕጂ ብገንዘብ እያ፣ ሕጂ ብገንዘብ ገይራ ንዕኦም ትገብሮም እሞ ተሓራይ ሽዑ ንዖም ነብሰ ቅትለት ከም ዝገብሩ ወይ ከዓ ገለ ገይራ ነንሕድሕዶም። ሕጂ እንታይ ኢሎም ተዛሪቦም ኣብ ሽረ እንድሕር ሰሚዕኹሞም ኮንኩም? እንቋዓ ብትግራዋይ ኣይተፈጸመ ብስሩስ ኣፍሪሕና ነይሩ ኢሎም። ተጋሩ እዮም ገይሮም። ኦሮሞ ደኣ ካበይ የምፅዎ ፈንጂ ወሪዱ? ካበይ የምፅዎ? ናይ እንዳመን እዩ፣ ናይ እንዳመን ሻዕብያ ዶ ገለ ዶ? ኖ። ቅትለት ኣብይ ኣሕመድ ከዓ ብኸምዚ ፈሽሉ ማለት እዩ። ድሕሪ ቅትለት ኣብይ ኣሕመድ ድቃስ ዝበሃል ትግራዋይ ዝወሰዶ የለን። ምኽንያቱ ንኣራት ኪሎ ሲ ባዕሉ ክምለሳ ስለ ዝደሊ። እዛ ሓንቲ ናይ መወዳእታ ትማሊ ዝገበርዋ ዝረኣኹሞ ደብረፅዮን ብወግዒ ተዛሪቡላ። ኩነታት ተቐያይሩ ኣሎ። ኩላኻ ትግራዋይ ስራዕ ጠቒሉ። ኣደ ስዉእ ኣይዘከረ፣ ኣቦ ስዉእ ኣይዘከረ። ክተት ኢሉ። ኩነታት ትቀያየር ስለ ዘሎ ኩላኻ ኩነታት ተቀያይሩ ኣለዎ። ምኽንያቱ እዚ ትማሊ ኣብ ዓዲ ኣምሓራ ዝገበረ ተጋሩ እዮም ገይሮሞ። እዚ ትማሊ ኣብ ኣዲስ ኣበባ ዝገበረ ተጋሩ እዮም ገይሮሞ። ኩሉ እዚ ብስርዓት ናይ ትግራይ ናይ ዓድዋ ከይቀደመና ንቐድመና ተባሂሉ ንኣራት ኪሎ ዕልዋ መንግስቲ ገይሮም ሲ ኣይ ትግራዋይ ሲ ብናቱ ርእሲ ብናቱ ፍላስፋ ኣራት ኪሎ ክምለስ እዩ ዕልዋ መንግስቲ ገይሩ። እታ እንኮ ዳሓሰባ ትማሊ እዚኣ እታ ናይ ትማሊ ዝነበረት ዕልዋ ማለት እዩ። ሕጂ ኣራት ኪሎ ብህዝባዊ ግንባር እምበር ትግራዋይ ብናቱ ፍልስፍና ንኣራት ኪሎ ክድይብ ኣይክእልን። ዓቕምን ደንጋን የብሉን። ዋላ ዝቐተለ እንተቐተለ፣ ዝረሸነ እንተረሸነ፣ ዝመሃዘ እንተመሃዘ በምንም ተኣምር። እቲ ዝሕዝነካ ትማሊ ብወግዒ ባዕሉ ኣውጂ ትማሊ ኣብቲ ናይ ሰማእታት ናቶም። ብናይ ሰማእታት ናቶም ኩነታት ተቐይሩ ትግራዋይ ብስሩ ክትሕርን እኒአካ ክትብገስ እኒአካ ይብሉ። ክትዓጥቕ ኣለካ ኩነታት ይቃየር እዩ ዘሎ ይብሉ። ስለዚ ንዓና ንምጥፋእ ዝብል ዘሎ ሕጂ እንታይ እዩ? ንሳቶም ቅድም ዘጥፍእዎ ዘለዉ መጀመርያ ባዕላቶም ብገንዘብ ገይሮም ንኩሎም ከዓ ከም ዝረኣኹሞም ነቲ ሓደ ተኾነ ነቲ ሓደ ተኾነ ከዓ ባዕላቶም ቀትልዎም ኣለዉ ነቲ ምስጢር ከይወፅእ። እዚኦም ካብ መዓስ እዮም ጀሚሮም? ዋላ እዚ ናይ ዲጋ ኢንጂነር ዝነበረ ትግራይ እያ ቀቲላቶ። ንምንታይ እያ ትግራይ ቀቲላቶ? ኣብ መንጎ እቲ ግድብ ዝነበረ ምስጢር ኣሰራርሕን ኣብ መንጎ ትግራይ ዝነበራ ምስ ኣንጻር ናይ ሱዳን ናይ ግብፂ ዝነበረን ምስጢር ከይወፅእ ተባሂሉ እዚ ኢንጂነር ኣሰኛ ዶ እንስኘር ገለ ትብሎ ድማ እዚ እውን ቅትለት ብትግራይ እዩ ተኻይዱሉ። ምኽንያቱ እቲ ኢንጂነር ብወግዒ እዚ ምስጢር እዚ ብምሉኡ ይፈልጥ እዩ። ክዕጾ ከዓ ንምንታይ እዩ? ንግብፃውያን ጠጠው ናይ ምባል። ኣብዚ ናይ መወዳእታ ኩሉ ግዜ ተስፋ ምስ ቆረፁ ንዕኡ ምስ ቀተልዎ እቲ ምስጢር ከይወፅእ ንምንታይ ዕላማ እዩ ተሰሪቱ? ኣንጻር ግብፂ ተባሂሉ ተን ድምውላ ከዓ ካልኦት ሃገራት እየን። እምበር ንትግራይ ኣይጠቕማ፣ ንኢትዮጵያ ኣይጠቕማ እቲ ዲጋ። ነዚ ምስጢር እዚ ስለ ዝፈልጥ ግን ብተጋሩ ተቐቲሉ ተረኺቡ። ኣብ መወዳእታ እዚ ዲጋ እዚ ንዕኦም ዘይከውን ምስ ኮነ፣ እቲ ዝገርመኩም ኣነ ብእዝነይ ዝሰማዕኽዎ እየ ዝብለኩም ዘለኹ። ብእዝነይ ዝሰማዕኽዎ እቲ ዝገርመኩም ፍልስፍና እዚ ዲጋ እንታይ ንግበሮ ዝብል ኣብ መጨረሻ ስርዓት ኣብይ ናብ ስልጣን ምስ ደየበ ስሚ ንግበረሉ። ካብ ቻይና ኣምፂና ስሚ ንግበረሉ ወይ ከዓ ብስሚ ጌርና ከዓ ነንቅፆ ነቲ ማይ ኣብቲ ዘለዎ ከም በረድ ክቕየር። ናይ መወዳእታ ፍልስፍና ናይ ማሕበር ለማኒ ትግራይ እዛ ጉሪላ ናይ ዓድዋ ዝበለቶ ናይ መጨረሻ ሞት ናይ ምውታት ናይ መወዳእታ ዝወሰነቶ ኣብ ኣኼባ ናይ ትግራይ ዝተኻየደ ብሕቡእ ብስቱር ዝተኻየደ ማለት ንዓና ዝስተር የለን ድሕባእ የለን። ንዓና ክሰትረና ዝኽእል ናይ ትግራዋይ ኣኼባ ገና ከይጠነስኦ ከሎ ኣዴታተን መን ኣጥኒስወን ከማን ንፈልጠን ኣይኮነን ዶ ንሳቶም ዝሓልሙ። መወዳእታ ስም ንግበረሉ ንኩሎም ኣፍሪቃውያን ብኡ እንዳቐተለ ክኸይድ ወይ ከዓ ነንቅፆ ከም ብበረድ ጌርና ካብ ቻይና መድሃኒት ነምፃሉ ድብል ናይ መደምደምታ ናይ ትግራይ ፍልስፍና ኣብዚኣ ወዲኣ። እዛ ናይ ዓድዋ ማለት እዩ፣ ናይ ፀሃየ፣ ናይ ኣባ ስብሓት ነጋ፣ ናይ ዝረኣኹሞ ደብረጨን ማለት እዩ። ደብረጨን ተኸብኪቡ ድኸይድ እምበር ኣፍልጦ የብሉን። ደብረፅዮን ትግራይ ኣይፈልጦ፣ ትግራይ እውን ንዕኦም ኣይፈልጦን እዩ። ከምዛ ቁሊሕ ቁሊሕ እንዳለ ዝዛረብ ዝረኣኹሞ ንስጋዕ ሕጂ ከማን ልቡ ይረጋእሉን ደብረፅዮን እንታይ ኣለዎ ምስኪን። ስለዚ ዓሻ ትግራዋይ ንኣራት ኪሎ ግን ብቕልፅሙ ዝደየበ ዝመስሎ ኩሉ ሳላ ህዝባዊ ግንባር፣ ሳላ መሪሕነት ህዝባዊ ግንባር እምበር ዝቐተለ እንተቐተሉ፣ ዝረሸኑ እንተረሸኑ፣ ኣብ መጨረሻ ከዓ እዚ ትማሊ ትግራዋይ ተቐቲሉ ኢሎም፣ ትግራዋይ ተቐቲሉ ኢሎም ይበኽዩ። ትግራዋይ ተቐቲሉ ኢሎም። እቲ ዝገርመኩም ከ ትግራዋይ ተቐቲሉ ኢሎም ሃውስ ሜድያ ዝበሃል ኣለኩም ናቶም ሃውስ ሜድያ ላይ ኣቃታትሉ ለይኮነ ሬስኡ ኣብኡ ከይቕበር ኣይዳ ከምዚ ላይ መለስ ከማ ስሕተት ብል ገበርና ከምዛ ላይ ሓየሎም ክመፅእ ኣለዎ ኣብ ትግራይ ኣበይ ንላ ስላሴ ክቕበር ኣለዎ ኣብ ትግራይ። ከምኡማ ይኾን እንታይ ዳ ከም ላይ ሻዕብያ ክንገብሮ ከመይ ናይ ሻዕብያ መዓስከር ናይ ሰማእታት ክግበር ኣለዎ። እሞ ሕሰብዎ እንዶ። ኣብ መበል 28፣ 29፣ 30 ዓመትሲ ሓድሽ ሕጊ ኣጽዲቓ ናይ ኤርትራ ሪኣስ ትግራይ እንታይ ክትገብራ? መቓብር ሰማእታት ክትገብር። ከምኡ ዝበሃል የለን። ተጋዳላይ ገባራይ ኣብ ቤተክርስትያን ድቕበር ናቶም፣ እስላማይ ኣብ መስጊድ ድቕበር። ሕጂ ወዲ ዓድዋ ሕጂ ኣብ ዓድዋ ቅመጥ እንድሕር ኮይኑ፣ እዚ ዝረኣኹሞ ጀነራል ሳሞራ ኣይቅበርን እዩ። ኣብኡ ይቅበርን እዩ። ኣብ ኣኽሱም ኣይቅበርን እዩ። ኣኽሱም ቅዱስ ቦታ እዩ፣ ነስላማይ ኣይግብኦን እዩ። ደሙ ፍሲስላ፣ ዕፅምቱ ሰቢርላ፣ ገለመለ እዚ ኣይግብኦን እዩ። ስለዚ በረኻ ኸይዱ። ክርስትያን እንተኾይኑ ከዓ ኣብቲ ቤተክርስትያን ንቕበር። መለስ ሕጂ ብጋርዲ እዩ ዝሕሎ ነቲ ሬሳ። ንሬሳስ ብጋርዲ። ሕጂ ረእይዎ እቲ ማዕረ ክንደይ እቲ ኣብ ኢትዮጵያ ዘሎ ሓንጎል፣ ኣብ ትግራይ ዘሎ ሓንጎል ክትሪኦ ከለኻ፣ ብዛዕባ ናይ ሬሳ ሕዝስ ናብ ትግራይ ክመጽእ ኣለዎ። ባዕላቶም ቀተልቲ። ጀነራል ሰዓረ የማናይ ኢድ ናይ ኣብይ ኣሕመድ ስለ ዝኾነ፣ ኢትዮጵያዊ ምዃኑ ደኣ እምበር ትግራዋይ ምዃኑ ጥራይ እውን ስለ ዘይኣምን፣ በብኡ እውን ኣምሓራይ ስለ ዝኾነ፣ ሕጂ ስቕ ኢልካ ንትግራይ ክመጽእ ኣለዎ ግልሚ። ኣቦኡ ኣምሓራ እዩ፣ ዓዲ ኣምሓራ ቅበር፣ እንዳ ኣቦኻ እምበር እንዳ ኣዴኻ ኣይክበርን እዩ። ስለዚ ኣዲኡ ትግራወይቲ እያ ወሊዳቶ ተባሂልካ ንትግራይ ዝመጽእ የለን። ብዛዕባ ሬሳ ግን ዝዛረቡ ኣለዉ፣ ምዉታት ምዃኖም ርእዩ። ብዛዕባ ህላወ ባዕላቶም ቀተልቲ፣ ባዕላቶም ፈብረኽቲ፣ ባዕላቶም ዋላ ዝቐትሉ ዘሎ ተጋሩ መቸም ርእሲ ይብሎም እንድዮም። ብሱሩ ናይ ኢትዮጵያ ፖለቲካ ኣይርድኣንን ኢሉኒ እቲ ጅግና ዝነበረ፣ ጡረታ ወፂኡ ዝነበረ ጀነራል ዘርኣይ ዶ ጀነራል ገብረ ዶ ገለ መለታት ዶ ገለ ገዛኢ ዶ። እዚ ፍልስፍና ናይ ትግራይ ዕልዋ መንግስቲ ጌርካ ንኣራት ኪሎ ሲ ብቕልፅምካን ብርእስኻን ንኣራት ኪሎ ምምላስ እዩ። ሰማይን ምድርን እንተዝግምጠል ትግራዋይ ንኣራት ኪሎ ክምለስ ዳግማይ ዝብል እንተሎ ዓሻ ትግራዋይ ጥራይ እሞ ኣይተዓሽው ተጋሩ። ዓሻ ትግራዋይ ግን ንኣራት ኪሎ ብቕልፅም ድዩ መስሎም። ሕራይ ዓሻ ትግራዋይ ዳግማይ ንኣራት ኪሎ ክድይብ ክብል ኣይ መሳኺን ሰባት ይህልቕ፣ ገንዘብ ህዝቢ ትግራይ ከዓ ኣብ ዘይከውን ባጀት ይስልዕ። እዚ እውን ዓሻ ትግራዋይ እዩ። ገንዘብ ናይ ትግራይ፣ ገንዘብ ናይ ኢትዮጵያ፣ ንኣራት ኪሎ ዳግማይ ክምለስ፣ ንጹሃን ዜጋታት ይርሽን፣ ንጹሃን ሓለፍቲ ይርሽን፣ ነዚ ኩሉ ሚልዮናት ዶላራት ከዓ ገንዘብ የፍስስ። እዚ መን እዩ? ዓሻ ትግራዋይ እዩ። ጉሪላ ዓድዋ ኩሉ ግዜ ንድሕነት ናታ ክትብል ዕድሚኣ ከተቀላጥፍ ዘይኮነት ዕድሚኣ ከተዳናጉ ኣለዋ። ቀተልቲ ናይ ኢትዮጵያ ጠቕላላ ብህይወት ክሕተቱ ዝግብኦም ጉሪላ ዓድዋ ካብ ፀሃየ፣ ካብ ስብሓት፣ ካብ ጻድቃን ጀሚርኩም ማለት ካብዚ ዝተሓተ ዝረኣኹሞ እዚ ንብሎ ዘለና ደብረጨን፣ ካብ ደብረጨን ኣትሒዝካ ስጋዕቶም ዝለዓሉ በዓል ኣባ ፀሃየ። ኣባ ፀሃየ እዩ መራሒ ናይ ትግራይ። ዝኾነ ሰብ ብሩኽ ይኹነሉ። ስብሓት ነጋን ፀሃየን ኣብ ታሕቲ ኣለዉ፣ ግን እሳቶም ገበርትን ሓደግትን። እዚኦም እዮም እቶም ንትግራይ ንኢትዮጵያ ፋም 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 ኣቢሎም በሊዖም በሊዖም ኣብ ወርቂ ዘለዎ ኮፍ መበሊ ኮፍ ኢሎም ዝነብሩ ዘለዉ። ወከልቲ ናቶም ታሪክ ድሕስዉ ከዓ ሓሶት ታሪክ ከዓ ገብረ ኪዳንን እዚ ሙሉነህ ወርቂ ገይዲ ጥዕም ሰብኣይን እዩ። ኣብ ስልጣን ናይ ትግራይ ዘይተገብረን ዘይተነግረ ደኣ እምበር ዘይተገብረ ነገር የለን። ስለዚ ዳግማይ ንኣራት ኪሎ ብሓይልኻ ብቕልፅምካ ምምላስ ተባሂሉ ኣብ ዘይተኣደነ ዓዘቕትን ታኼላን ኣትዩ። ስለዚ ዓሻ ትግራዋይሲ ዳግማይ ንኣራት ኪሎ ክምለስ ለይትን ቀትርን ንጹሃን ሰባት የጥፍእ ማለት እዩ። ከምዚ ዝረኣናዮ ትማሊ ንጹሃን ጠፊኦም ዘለዉ ኣርባዕተ ሓሙሽተ ማለት እዩ። እዚኦም ኣርባዕተ ሓሙሽተ ሓለፍቲ ኮይኖም እዩ እምበር ኣብኡ ኣብቲ ውግእ ክንደይ ሰብ ተቐቲሉ። እዚ ግን ኢትዮጵያዊት ኣደ ንዓኣ ትሕመመሉ ኣይግድሸናን እዩ። ሕራይ ዓሻ ትግራዋይሲ፣ መንነቱ ፈንፊኑ ናይ ካልእ መንነት ክልምን ውዕል። ዓሻ ትግራዋይ መንነቱ ፈንፊኑ፣ ቋንቋኡ ፈንፊኑ፣ መንነት ናይ ካልእን፣ ቋንቋ ናይ ካልእን ክልምን ውዕል። ንምንታይ ዳዮም ህዝባዊ ወያነ ሓርነት ትግራይ ኢሎም ንበረኻ ከይዶም? ትግራዋይ ሓላፊ ኮንታራ ቋንቋ ኣዲኡ ክዛረብ ይሓፍር። እቲ ናቱ መንነት ገዲፉ ከዓ ቆቢዕ ናይ ኤርትራ ገብር፣ ሽም ናይ ኤርትራ ገብር፣ ኣነ ኤርትራዊ እየ፣ ኣነ ናይ ሰሜን ትግርኛ እየ ይብልካ። ናይ ሰሜን ትግርኛ እንታይ ማለት ትፈልጡ? ኤርትራዊ ማለት እዩ ቃል ብቃል። ግን ናይ ሰሜን ትግርኛ እዩ ድብል። እታ ኤርትራዊ ትብል እንድዩ ደይደልያ ኮይኑ፣ ኣነ ናይ ሰሜን ትግርኛ እየ። ናይ ሰሜንን ናይ ደቡብን ትግርኛ ሲ ኣሕዋት ኢና። በየናይ መንፅር? ዓሻ ትግራዋይ ጥራይ ከምኡ ድሓስቦ። ኤሪትራውን ኢትዮጵያውን ኣሕዋት ኣይኮኑን። ስለዚ እቶም ሶማል ዘለዉ፣ ብንዮ ዘለዉ ሶማላውያን ኢትዮጵያውያን እውን ሶማል ናይ ሶማላውያን እዮም ማለት፣ ኢትዮጵያውያን እውን ኣይኮኑን ማለት እዩ። ክትፈልጥዎ ዘለኩም። ምክንያቱ ተጋሩ ግን ነዚ ንክነረድኦም ግዜ ክወስደልናን ቁሩብ ክንዘርእ ስለ ዝደለና ኢና። እቶም ብሶማል ኢትዮጵያ ዝበሃሉስ ምስቶም ጎረቤት ናይ ሶማል ኣሕዋት እዮም ማለት ድዩ? እዚኦም ከዓ ሶማል እዮም። ኣይግድሾን እዩ ግን ንትግራዋይ ተደልዮም ሶማል ይኹኑ ተደልዮም ኢትዮጵያውያን ይኹኑ ኣይግድሾን። ንሶም ከዓ ንኢትዮጵያውያን እዮም። ሶማል ኢትዮጵያ ይበሃሉ። እዚኦም ከዓ እዞም ተጋሩ ከዓ ትግራይ ኢትዮጵያ ይበሃሉ። ተጋሩ መንነቶም እዚ። ሕጂ ዓሻ ትግራዋይን ሰነፍ ትግራዋይን ግን መንነቱ ገዲፉ ወይ ቋንቋ ገዲፉ ብቋንቋ ኣምሓራይ፣ ምክንያቱ ትግራዋይ ኣይዛረብን እዩ፣ ብቋንቋ ኣምሓርኛ ክዛረበካ ኣሎ። ወይ ከዓ ናይ ሰሜን ትግራይ ልጓሳ ተነይሩ ነተን ላህጃታት ናትና ተጠቒሙ ብአን ክዛረብ ኣለዎ ማለት እዩ። ዝኾነ ይኹን ግን ትግራዋይ ከስምረሉ ዘለዎ መንነቱ ኢትዮጵያዊ ምዃኑ ጥራይ ከስምር ዘለዎ። ኣብ ሰሜን ከዓ ሓው ዝበሃል ከም ዘይብሉ ትግራዋይ ከስምር ኣሎ። ኣብ ሰሜን ትግረ ሓው የብሉ፣ ትግርኛ ሓው የብሉ፣ ሕዳረብ ሓው የብሉ፣ ራሻዳ ሓው የብሉ፣ ናራ ሓው የብሉ፣ ኩናማ የብሉ፣ ብሌን የብሉ፣ ዓፋር የብሉ፣ ሳሆ የብሉ። ዝኾነ ይኹን ትግራዋይ ኣብ ሰሜን ኤርትራ ወይ ኣብ ኤርትራ ሓው ዝበሃል የብሉ። ብመንነት ሕውነት ዝበሃል የለን ምስ ትግራይ። ብጉርብትና እቶም ድጓራበቱ ሕጂ ንሕና ወመሓጀር ተኸይድካ ምስ ዓዲ ኣምሓራ ብሑመራ ትዳወብ ኢኻ። ዓዲ ኣምሓራ ኣምሓሩ ናይ መሬት ኣምሓራ ክልል ኣምሓራ እዩ፣ ምስኦም ትዳወብ። ኣምሓሩ ግን ኮይና ኣይንፈልጥን፣ ኣምሓሩ ኣሕዋትና ኮይኖም ኣይፈልጡን። ሕራይ ምናልባት በዚ ናይ በዓል ባድመ እንተሎ ከዓ ተጋሩ ኣለዉ። ካብኡ ኺዳ ኣትሒዝና ስጋዕ መረብ ዓልቴና መረብ ብኡ ከዓ ኣለዉ ተጋሩ። ምስኦም ግን ተጋሩ ኣሕዋትና ኮይኖም ኣይፈልጡን እዮም። ብቋንቋ ኣይንራኸብ፣ ብሃይማኖት ኣይንራኸብ፣ ብባህሊ ኣይንራኸብ፣ ብዝኾነ ስነ ምግባር እውን ኣይንራኸብ። ዝኾነ ኩሉ ክርስትያን ትብል ክርስትያን መስሎ ክኸውን። ቀሺ ትግራይ ታቦት ይሰርቕ፣ ሞባእ ይሰርቕ፣ ቤተክርስትያን ይሰርቕ። እቲ ቀሺ ናይ ትግራይ ትበሃል። ናትና ከዓ ሰማይ ጸሎት ትዕርብ። ኤርትራዊት ኣደ ጸሎት ንሰማይ ትዕርብ። ዘይናታይ ትደሊ፣ ዝተጸገመ ዝተሸገረን ትሕግዝ፣ ዝዓረቐ ትኸድን። ኤርትራዊ ኣቦ ከዓ ዝተጸገመ እናሓገዘ ከምኡ እንዳገበረ፣ ትግራዋይ ከዓ ንዝተጸገመ ምንጥል፣ ንዝተጸገመ ኣጽዲፍዎ ኸይድ። ቋንቋኦም ከዓ ቋንቋ ልግብጋብ ዝኾነት ትግራይ ከዓ። ስለዚ ሕጂ ምናልባት ሕውነት ኣለና እሞ ገለ ዶ ገለ ዶ ገለ ላህጃ ምናልባት ኣብ ናይ ዞባ ደቡብ ብዙሕ ኣነ እኳ ኣይተዛወርኩዎን ዋላ ኣይነበርኩሉን፣ ግን ኣሎ ቁርብተይ ድመሳሰል ምስኦም ስለ ዝኾነ ሕጂ በዚ ናይ በዓል ሰርሓ ገለ መለ ቁርብተይ ድመሳሰል ቋንቋ ኣሎ ላህጃ። ሕራይ ይኹን ግን ብመንፅር ግን ኣሕዋት ኣይኮና፣ ኣሕዋት ኣይኮና። ምስኦም ሕውነት የብልና። ሕውነት እንተዝህሉ ወዲና ኮይና 98 ምሳኹም። ሕውነት እንተዝህሉ ንሓውኻ ከምኡ ኣይግበርን። ንናይ ሰሜን ደኣ እሞ፣ ሰሜን ደኣ እሞ ናይ ደቡብ ትግርኛ ደኣ ከመይ ጌርኩም ዳ ነዚ ናይ ሰሜን ትግራይ ዝኩሉ ገንዘቡ ንብረቱ ኣቢልኩም ዝጋዕ መጨረሻ ኣስመራ ክንኣቱ ኢና፣ ሱር ኣስመራ ከይኣተና ስንፋስ ዝበሃል የለን ኣይንቐውምን እናበልኩም ደኣ ትጎዩ ዝነበርኩም። ኣበይ ደኣ ኣሎ? ንኣሕዋትካ ቅተል ድዩ? ጆ ትፈልጥዎ ዘለኩም። ኣሕዋትካ ይቅተልኒ፣ ንኣሕዋትካ ይዝመትኒ፣ ንኣሕዋትካ ይርሸኒ። ኣዴታትና፣ ጥዋት ኣዴናትና ተቆሪፀን ብነፋሪት ብናፓል ተጠቢሰን። ስለዚ እዚ ዓሻ ጥራይ ትግራዋይ ከምኡ ዝብሎ። ስለዚ መንነትኩም ንዓኹም ኣኹርዓኩም፣ ኢትዮጵያውያን ምዃንኩም እመኑ። ቋንቋኹም ተጸሊእኹሞ ጓሓፍዋ፣ ዋላ ኣምሓርኛ ተዛረቡ፣ ዋላ ስዋሂል ተዛረቡ፣ ንዓኹም እዩ ዝምልከት። ግን ቋንቋኹም ተድመቕኩሞ፣ ንዓኹም ተዘየድመቕኩሞ ግን ንዓኹም ይምልከት ማለት እዩ። ዋላ እዚ ንዓይ ዝዛረብ እንተሎ ብዙሕ ኣነ ክሰምዓኒ ይክእልኒ ትግራዋይ፣ ኮፍ ኢለ እንድሕር ኮይነ ምስኡ ንዓይ ክሰምዓኒ ይክእልኒ፣ ኣነ እውን ክሰምዖ ይክእልኒ። እዚ ኩሉ ግዜ ኣብዚ ዘሎ እቲ እንታይ ይበሃል እቲ ግብግብ ማለት እዩ። እዚ ዝዓሻ ትግራዋይ ግን መንነቱን ቋንቋኡን ስለ ዘሕፍሮ ናይ ሰሜን ትግራዋይ ናይ ሰሜን ትግርኛ ዝበሃል ግን እዚ ናይ መወዳእታ ኣጸቢቐ ብሰፊሕ ክትንትነልኩም። ዓሻ ትግራዋይ ክልተ ወደባት ዘለዋ ኤርትራ ናይ ሰሜን ትግርኛ ናቱ ድመስሎ ማለት እዩ። ኣብዚ ምናልባት ነፍሲ ወከፍ እንከላይ ንዓና ንኤርትራውያን ጥራይ ንተጋሩ ይኮኑ እዚ ኣስተምህሮ እዚ። እዚ ስትራተጂ ናይ ትግራይ ዕላማታት ናይ ትግራይ እንታይ እዩ? እዚ ዓንቀጽ 39 ዝበሃል ምስዚ ሕጂ ዘሎ ስልጣን ኣምሓራ ኹን ኦሮሞ ዓቕሚ ስለ ዘየለ ምስኡ ገንዘቡ ሰሪቕካ ንዝቕተል ቀቲልካ ዝሕረድ ሓሪድካ ነዛ ትግራይ ትበሃል ዘላ ወርቅን ጨርቅን ትገብራ። ድሕሪኡ በይና እውን ትግራይ ክትነብር ስለ ዘይትኽእል ብወገን ሱዳን ዘሎ ንክልል ሑመራ ናይ ቃፍታ ማለት እዩ ነዚ ኣርማጭሆ ጸገዴ ኣብ ክልል ትግራይ እቲኻ በዚ እውን ተተኻኢሉ ብዓሰብ መሬት ክወሃበና ኢልካ ብኡ መሬት ጨሪምካ እውን ናይ ትግራይ ክልል ጌርካ ስጋብ ቡሬ 71 ማለት እዩ። እዚ ምዃን ኣበዮ እንድሕር ኮይኑኸ ሕጂ ኤርትራ ብምልእታ ክንቆጻጸር ኣለና ዝብል ቀዳማይ እዚ ናይ ትግራይ ዓንቀጽ 39 ክበሃል ምስተን ምዕራባውያት ሃገራት ገዚፍ ባጀት ዝተሰልዖ ናይ ካርታ ከይተረፈ ሓድሽ ካርታ ዝተሰሪሑ እቲ ናይ ቀደም ተፈንጢሑ ብጀርመናውያን ይኹኑ ብካልእ ኣሜሪካውያን ዝተሰርሐ ሓደ ነዊሕ ግዜ ዝወሰደ ሓያል ትልምን ሓደገኛን ዝነበረ ስትራተጂ ናይ ማሕበር ለማኖ ትግራይ እዩ። ምናልባት ክልተ ወደባት ዘለዋ ኤርትራ ንምንታይ እዮም ተመንዮማ ዝብል ሕጂ እዚ ናይ ኣቦታቶም ናይ ኣቦሓጎታቶም እዩ። ሓደ ኢዶም ሓደ እግሮም ዝተቆርፁ ኣቦታትና ንትግራይ ንምንታይ እዮም ደልዮም? ነዛ ኣብኡ ዘሎ ጥሪቱ ወይ ኣብኡ ዘሎ ንብረቱ ንምዝማት ተዘይኮይኑ ኣብ ትግራይ ከይዱ ዝዘምት ኤርትራዊ የብልና፣ ኣብ ትግራይ እውን ዝዝመት ወላ ሓደ ነገር የለን። ስለዚ ምናልባት እዚ ዓሻ ትግራዋይ ክልተ ወደባት ዘለዋ ኤርትራ ሲ ናቱ ዝመስሎ ትግራዋይ ኣሎ። ኤርትራ ግን ናይ መን እያ? ኤርትራ ናይ ትሽዓተ ብሄራት ኣብዛ ልዕሊ ኣለዉ። ረኣይዎም፣ እቶም ዓይኒ ዘለኩም ዓይኒ ዘይብልኩም ከዓ ብድምፀይ ከስምዓኩም ክትርእዩ ዘይትደልዩ ማለት እዩ። እዞም ኣብዚኣ ዘለዉ ኩናማ፣ ሕዳረብ፣ ራሻይዳ፣ ናራ፣ ብሌን፣ ዓፋር፣ ሳሆ፣ ትግርኛ፣ እዚኦም ትሽዓተ ብሄራት እዚኦም ክልተ ወደባት ኣለዎም። ንክልተ ወደባቶም እውን ንብምልእታ ሓራ ኤርትራ ኣደ 10 ሓሊማ 10 ከፊላ፣ ኣደ 10 ሕዳረበተይቲ 10 ደቃ ከፊላ፣ ኣደ ሓሙሽተ ትግርኛ ተልያ፣ 70 ንበላ ዋላ ካልእ ንበላ 10 ደቃ ከፊላ። ንምንታይ? ንልእላዊት ኤርትራ። እዝከረኒ ኣብ 1990፣ ኣብ 1990 ናጽነት ኤርትራ ንብርሃን እናተቐራረበ ከይድ ነይሩ። ሕቶ ዝቐረበሉ ብፕሬዚደንት ናይ ኣሜሪካ ነቶም ኤርትራውያን ንዓሰብ ንትግራይ፣ ንዓሰብ እንተሂብኩሞ ንመንግስቱ ክንዓርቀኩም፣ እንታይ ገዲስኩም? እሶም 110 ሚልዮን እዮም፣ ንስኹም ግን 3 ሚልዮን ኢኹም። ህዝብኹም ኣይትህልቑ፣ ህዝብኹም ኣይትወዱ፣ እንታይ ገደሰኩም? ንዓሰብ ሃብዎም ኢሎም ኣብ ዝሓተትሉ ግዜ ሕጂ ዘሎ ዋና ጸሓፊ ኣልኣሚን እንታይ ኢልዎም? ክሳዳ ዝተቖርጸት ኤሪትራ እወ ኤሪትራዊት ኣይኮነትን ኢሎም። ክሳዳ ዝተቖርጸት ኤሪትራ ሲ ኣይተድልየናን እያ ኢሎም። እንታይ ዳ ኤሪትራ ብምልእታ ዓሰብ እንድሕር ዘይብላ ክሳዳ ዝተቖርጸት እያ ኤሪትራ ኢሎም። ክሳዳ ዝተቖርጸት ዝመተት ማለት እዩ ብሓጺሩ። እንድሕር ክሳድኩም ተቖሪጽኩም ስመይትኩም ኣለኹም። ስለዚ ኣብቲ ጽንኩር ኩነታት እዩ መሪሕነት ህዝባዊ ግንባር ከምኡ። ኣብ 90ታት ኣብዚ ጀርመን ዝነበረሉ ኣኼባታት፣ ኣብ በርሊን ዝነበረሉ፣ ኣብ ኖርወይ ዝነበረሉ፣ ዋላ እቶም ኣብኡ ዝነበሩ ካድራት ኣብ ኖርወይ፣ ኣብ ናይሮቢ ዝነበረሉ ክንደይ ግዜ ተለሚኖም፣ ኢድኩም ሃቡ፣ ኣይምሕረኩምን እዩ። ንስኹም 3 ሚልዮን ኢኹም፣ እዚኦም ግን 110 ሚልዮን እዮም። ኣጽዋር ኣለዎም፣ ደገፍቲ ኣለዎም፣ ኢድኩም ሃቡ። ቃልስና ነዊሕን መሪርን እዩ፣ ዓወትና ግን ናይ ግድን ዝበሉ ኣብቲ ግዜ እቲ ተጋደልቲ ህዝባዊ ግንባር። መሪሕነት ህዝባዊ ግንባር ማዕረ ነዛ ጽፍሪ እዚኣ ኣብ ኤሪትራ ከም ዘይትተርፍ ክሳዳ ዝተቖርጸት ደርሆ ወይ ከዓ ክሳዳ ዝተቖርጸት ኤሪትራ ትንፋስ ከም ዘይብላ ስለ ዝፈለጡ ክሳዳ ዝተቖርጸት ኤሪትራ ኣይተድልየናን ዝበሉ ማለት እዩ። እዚኣ ክሳዳ ዝተቖርጸት ኤርትራ ስለ ዘይተድልዮም ኤርትራውያን ዋጋ ግን ከፊሎምላ እዮም። ክንደይ ዋጋ እዩ ተኸፊሉ? ኣዘዝቲ ናቱ ባዕሎም ገሊጾሞ፣ ኣብኡ ምግላጽ ኣይኣቱን እየ። መርከብ ምድረ በዳ እውን ባዕሉ ገልጾ ነይሩ። ባባ ውጩ ማለት እዩ። መርከብ ምድረ በዳስ እንታይ ከፊሉሉ እዩ ንዓሰብ ክኸይድ ከሎ? እንታይ ብሉጻን ሕሩያን ከፊሉ እዩ ኣትይዎ? ባዕልና ብታሪኽ ኣቦታትና ምዝጉብ። ስለዚ ኤሪትራ እቶም ሓሰውትን ከዳዓትን ማሕበር ለማኖ ትግራይ ንዓና ተመሲሎም ዝኣትዉን ከደምቲ ናቶምን እንታይ እዮም ትብሉ? ዓሰብ ንስዑዲ ሸይጥዋ፣ ንኢማራት ሸይጥዋ፣ ከምዚ ገይሩ ቆሪፅዋ፣ ከምዚ ገይሩ ባሕሪ ሸይጥዎ። ህዝባዊ ግንባር ሕጂ ኮነ ናብ ፅንኩር ኩነታት መሬቱ ይሸይጥኒ፣ ባሕሪ ኣይሸይጥኒ፣ ክሳዳ ዝተቆርፀት ኤሪትራ ኣይሸይጥኒ ህዝባዊ ግንባር ብዶላር። ኣይኮነ ንሱ ሓንቲ እምኒ እውን ተሸይጣ ኣይትኸይድን እያ። መሪሕነት ህዝባዊ ግንባር እዛ እምኒ ሓይሊ ትበሃል ዘላ ህዝቢ ኤርትራ ካብ ኤውሮጳ እዮም ዳግማይ ኣምሊሶማ። እታ እምኒ ሓይሊ ትበሃል ዘላ፣ እታ እምኒ ሓንቲ ደንጎላ ሪኢኹማ? 50 ኪሎ፣ 60 ኪሎ ንበላ፣ 70 ኪሎ ካብ ደገ እያ ተመሊሳ ህዝቢ ኤርትራ መሊስዋ። እዚኣ እውን ኤርትራዊት እምኒ እያ። እዚ እዮም ዝገብሩ ኣቦታትና። እዞም ከዳዓት ግን እንታይ እዮም ዝገብሩ? ንኢማራት ሸይጥዋ፣ ንኸምዚ ሸይጥዋ፣ ንኸምዚ ሸይጥዋ። መን እዮም እቶም ከምኡ ዝብሉ? እቶም ተጋሩን እቶም ገበቲ ንብሎም ዘለና ልኡኻት ናቶምን። ስለዚ ክልተ ወደባት ዘለዋ ኤርትራ ኣደ 10 10 ከፊላ፣ ኣደ ሓደ ሓደ ከፊላ፣ ናይ ኤርትራዊት ኣደ እምበር ናይ ትግራዊት ኣደ ኣይኮነን። ብሕልሚ ቀትሪ ናይ ትግራይ ግን ኩሉ ግዜ ሕልሚ ናቶም ከምዚ ሓደ ትግራዋይሲ ምምልካት ዶብ ክግበር ከሎሲ፣ ኣታ ከመይ እኒኤኻ ኣረጋዊ? ጽቡቕ። ኣታ ከመይ ኣለኻ? ደሓን ዲኻ? ከመይ እቲ መሬት ተጠሪሩ ድዩ ብስሩ? እወ ተጠሪሩ። ዓርበ ረቡዕ ዶ ገለ ናይ በጽሐትናን ኢሎም። ዓርበ ረቡዕ ኣበይ ከም ትርከብ ኣይፈልጣን እዩ፣ ጥራይ በለስ ኣለዋ ይትፈልጥ ትግራይ። ዓርበ ረቡዕ ዶ ገለ ናይ በጽሐትን ኢሉ። ግን ዓርበ ረቡዕ ዘይኮነስ ኩላ ኤርትራ ንክቋጻጸሩ ኣብ ልዕሌና ዝኣወጅዎ ትግራይ ማእለያ ዘይብሉ ሚልዮናት ዶላራትን ሓያል ዝኾነ ግዜን ሓያል ዝኾነ ዋጋን ከዓ ከፊልና ኣሎ ማለት እዩ። ምናልባት ኣብዚኣ ክትስሕትዋ ዘይብልኩም ከዳዓት ደቂ ሃገር ግን ብሕዋትና ዝተፃወቱ ብሕዋትና ዘሽካዕለሉ ግን ኣብ ግምት ምእታው እውን ኣገዳሲ ይመስል። ኣቦና ወዲ ኤፍሬም እንታይ ይብል መስለኩም? ሓንቲ ሃገር ኢልዎ ምስጢራ እንድሕር ዘይትዕቅብ ኮይና ሃገር ኣይኮነትን ኢልዋ። ከም ሃገር እውን ክትቅፅል ኣይትኽእልን እያ። ሓደ ካብቲ ምስጢር ኢሉ ዝመሃረና ኣቦና እዩ። ከም በዓል ኣሜሪካ፣ ከም በዓል ኣሜሪካ መን ኢኻ እታ ትድውል ዘለኻ ሕጂ? ስነ ስርዓት፣ ስነ ስርዓት፣ ስነ ስርዓት። ከም በዓል ኣሜሪካ ኢሉ ኣቦና ወዲ ኤፍሬም ማለት እዩ፣ ፍላስፋ። 30 ዓመት ምስጢረን ዝዕቅባ ደውፀኻ ብክሳዱ ይቁረፅ ኢልዎ። 30 ዓመት ምስጢራ። ኤሪትራ ናብዚ ዓወት እዚ ክተብፅሕ ግን ምስጢር ኣየድልያን ንኤርትራ እዮም ዝብሉኻ። ኤሪትራ ክንዕወት ግን ናብዚ ዓወት እዚ ዝበፃሕና እንኮ ምስጢርና ምዕቃብ እዩ። ምስጢር ሃገር ዝሸጠ ሃገር ሸይጡ እዩ ዝበሃል። ሃገር ሸይጡ ክበሃል ገለገለ ሰብ ደንጎላ ወይ መሬት ሸይጡ ዝመስሎም ሰብ ኣሎ። ምስጢር ሃገር ሕሊፉ ንፀላኢ ዝሃበ ሃገር ብምልእታ እዩ። ኣብ ቀዳማይ፣ ካልኣይ፣ ሳልሳይ ወራር ምስጢር ሃገር ሕሊፎም ዝሸጡ እዞም ሕጂ ጉጅለ 15 ኢልኩም ትበኺሎም ከዳዓት ነባዓትን ሃገር ዝሸጡ 20,000 ሰማእታት እውን ብሰንኮም ኢና ብሉፃን ሕሩያን ከፊልና። ዓው ኢለ ዝምጉተሉ፣ ደው ኢለ ዝምጉተሉ፣ ኣዳዓዲዐ እውን ስለ ዝፈልጦ፣ ስኑድ እውን ታሪኽ ስለ ዘሎ። ምስጢር ሃገር በዓል ዝድርዕ ትብሎ ዘለኹም፣ እንድሕር ደሊኹም ንሳንጋል ሓዊ ደውሉሉ፣ ወይ ናይ ዩቱብ ናይ ሳንጋል ስምዑ። ምስጢር ሃገር ሕሊፉ ንዳንኮነል ዝሃበ ማለት እዩ። እዚኦም ንዳንኮነል ዝሃበ ንምንታይ እዩ? ሃገር ዝሸጠ ማለት እዩ። ሓደ ካብኦም ድሩዕ ማለት እዩ። ድሩዕ ንኤርትራ እንታይ ኣለዎ ዓቕሚ ወታደራዊ፣ በየን ቦታ እዩ ከጥቅዕ ዝኽእል፣ ጂኦግራፋዊ ካርታ ብምሉኡ ንፀላኢ ዝሃበ ብዳንኮነል ኣሜሪካ ዲፕሎማት ገይሩ ንወያነ ዘረከበ እዩ። እኳ ደኣ ስሪኦም ፈቲሖም ንእስያስ እንተኣለናልኩም ከትገድፉና ዲኹም ተባሂሎም ኣብ መጨረሻ ሕጂ ዝተበጊስና ኢና ኣስመራ እንተዘይኮይኑ እስሩ ማይ ንሓድርን እስሩ እታ ምልጭ ምልጭ ትብል ኣስመራ ኣብኣ የጋንየና ኢሎም ተበጊሶም። ቀዳማይ፣ ካልኣይ፣ ሳልሳይ፣ እዚ ብምሉኡ ከዓ ዘይበፅሕዎ ነገር ወይ ዘይዓንደርዎ ነገር የለን። ዓቕምና ንፈልጥ ኢና፣ ሓይልና ንፈልጥ ኢና፣ ብዝሕና ንፈልጥ ኢና። ሳላቶም ጀጋኑ ኣቦታትና ግን ምስ ዓቕሚ ፀላኢ ብኸመይ ገይሮም ከም ዝገጥሙ ኣብቲ ፍልስፍና ናቶም ኣትየ ግዜ የብለይን፣ ኣነ ዓቕሚ የብለይን ክገልፆ። ክሰምዖ ከለኹ ግን ንዓይ ፀባ ሰቲኻ ካብ ምድቃስ ንዑ ሰሚዐ ምድቃስ እየ ንድፈቱ። ስለምንታይ እንተኢልና ሓደ እቲ እዝን ቁፅፅርን ዝበሃል ኣቦና ስብሓት ኤፍሬም ካብቲ ኦክስፎርድ ዩኒቨርሲቲ እንዲሱ ካብቲ እዝን ቁፅፅርን ዝበሃል እቲ ምስ ፀላኢ ማዕረ ከግብረካ ዝኽእል። እቲ ላዕለዋይ ኣካልን ታሕተዋይ ኣካልን ሓደ ኣካል እዮም። ብዕብየቶም ብሓላፍነት በበይኖም እዮም። በቲ ስነ ሓሳብ ናቶም ግን እዝን ቁፅፅርን ዝበሃል እዚ ምስ ፀላኢ ከመሳስለካ ዝኽእል። ስለዚ ምናልባት ኩሉ ግዜ እዚ ንሕና ክንብል ከለና ኣብዚ ስርዓታት ናይ ትግራይ ክልተ ወደባት ዘለዋ ኤርትራ ሕጂ ናይ ሰሜን ትግርኛ ኣሕዋት ኢና። ዝኾነ ኤርትራዊ ትግራዋይ ዝበሃል ሓዊ የብሉ። ኣብ ደቡብ ሓዊ የብልና፣ ኣብ ሰሜን ሓዊ የብልና፣ ኣብ ምብራቕ ሓዊ የብልና። ጎረቤት ግን ኣለና። ዕድል ኣይገበርናን። እንተፀገቡ ዝሻናድሑ፣ እንተጠመዩ እንጉ ኢሎም ዝልምኑ ወይ ኛው ኢሎም ዝልምኑ ግን ከምዛ ጣልያን ዝበላ እዞም ተጋሩ ዝበሃል እዮም። ትግርኛኦም ልግብጋብ፣ ልቦም ጥውይዋይ፣ ግብሮም እከይ፣ ጠላማት ካሕዳማት። እዚኦም ንዓና ሕጂ ኣሕዋት ኢና ደበልኹም ገለ ገለ ሰባት ኣለዉ። ኣሓት ኢና እኮ ስሩ እኮ ወሊድና ተዋሊድና ኢና። ስሩ እሞ ህዝቢ ትግራይ እኮ እንታይ ገይርና ዓይነታ መንግስቲ ትግራይ ከምኡ ትብሉ ሰባት ኣለኹም። ህዝቢ ትግራይ ቀዳማይ ፀላኢ ንህዝቢ ኤርትራ ክትፈልጥዎ ዘለኩም። ኣስምረሉ እዚ። ኩሉ ግዜ ኣነ ዝዛረባ ንሓዊ ማዕዲ ድርያ ሰብ ተብርህ እምበር ተንድድ ኮይና ኣይመስሎን። እቶም ንትግራይ ኣፀቢቕና ንፈልጦም ብህዝቢ ትግራይ ህዝብና እንታይ ከም ዝወረዶ፣ ብህዝቢ ትግራይ ኣቦታትና ኣብ ምንታይ ከም ዘለዉ፣ ሓመድ ኣዳም ኣይለበሱን፣ ጥሪቶም የለዋን፣ ነፍሶም የለውን፣ ዋላ እውን ነታ ንሪኣ ዘለና ኣይረኣናያን ማለት እዩ። ስለዚ ነዚ ኩሉ እዚ ንሕና ነፍሲ ወከፍ ኤርትራዊ ክፈልጦ ዘለዎ ስርዓት ናይ ትግራይ ዓሻ ትግራዋይ ክልተ ወደባት ኣለዎ ይብል ማለት እዩ። እዚ ክልተ ወደባት ዝበሃል ዘሎ መን ኢኻ እታ መንኪኤል ዲኻ ትብሎ? እዚ ናይ ዑመር ከይድካ በሎ ንዓኻ ወዲ ሓብትኻ። ከይድ ከም በሎስ ንዓኻ ወዲ ሓብትኻ እዩ። ከምኡ ኤርትራዊት ኣደይ ትወልድኒ እያ ብስብስ። ንዓኻ ወዲ ሓብትኻ ንዓኻ ቅርበካ። ሕጂ እዚ ኩሉ ግዜ ኣብዚ ክንፈልጦ ዘለና እዚ ትግራዋይ ዓሻ መን ምስ ትግራይ ዝነብሐ ከልቢ ዝነብሑ ከዓ ንዓና ዝመስሉ ኣለዉ። ሕጂ ንኣብነት ከምዚ ሄለን ወንጫር ዶ ዋላ ፈንጫር ዶ ሄለን ኦሮሞ ዶ ዋላ ፌበን ወንጫር ዶ ሻውሽ ዓዲ ኣኪላ ኣኮሎ ግዛይ ዶ፣ እዚኦም ገለመለ ዶ፣ እዚኦም ኩሎም ዳባ ዶ ዋላ ማንዳ ዶ ትብሎም፣ ኣማኑኤል ዱባ ዶ ገለ ትብሎም፣ ኩሎም እዚኦም ብሽም ኤሪትራውያን ዝሽቅጡ ደቂ ማሕበር ለማኖ ትግራይ እዮም። ምናልባት ኣብዚኣ ከብርሃልኩም፣ እዛ ናይ ኣማኑኤል ደዋ ሓንቲ በዓልቲ ቤቱ ሲ ደዊላ ንዓይ ከምዚ ኢልካኒ፣ ሰበይቲ ትግራወይቲ ኢልካኒ ዶ? ኣነ ትግራወይቲ ኣይኮንኩን። ኣነ ነታ ዝሰኣልክዋ ስእሊ ትግራወይቲ እያ ኢለ። ሰበይቱ ምዃና ስለ ዝፈልጥካ እያ። ኣነ ንዓይ ይፈልጣን እየ። ምናልባት ገለገለ ሰባት ሕማቕ ዝተሰማዓኩም ክትህሉ ትኽእሉ ኢኹም። ነታ ስእሊ ደውፃእክዋ እያ ተዛሪበ፣ ርእሶም ክተንብቡ። ሰይቲ ዳዋ ኸ ውሽሙእ ድያ፣ ካልኣይቱ ድያ፣ ሻውዓይቱ ድያ፣ ንዑ ምልከት። ሰበይቲ ምዃና ግን ኣነ እፈልጥ፣ ትግራወይቲ ምዃና ኸ እፈልጥ። ስለዚ ንዓ ክትጣበቐላ ዝኾነ ሰብ ተሎ፣ ነታ ደውፃእክዋ ኣነ ጓል ለማ ክጣበቐላ ዝኽእል ተሎ ኤርትራዊ ይምፃእ። ኣነ ኸኣ ምስ ሰነዱ የውፅእ እምበር ኣልዕል ኣቢለ ትግራወይቲ ኣይብልን እየ። ሰነድ ናቱ ስእሊ እዚኣ ሰይቲ ኣማኑኤል ዳዋ እያ፣ እወ ትግራወይቲ ጓል ለማ ትበሃል ኢለ ኣውፅኤ። ኣነ እየ ሰበይቱ፣ ክልተ ደወለትኩሉ፣ ሰለስተ ደወለትኩሉ፣ ሓብቲ ንኽስቶ። እሞ ንስኻ ሓብቲ ኩን፣ ዘገድሰኒ ኣይኮነን። ኣነ ዝበልኩ ነዚኣ። ንስኺ እንታይ ኣለኪ ዝእቱ? እሞ ሰለስተ ወሊደሉ እየ፣ ንስኻ ከም ዝወለደሉ ናቱ ምልከት። ትግራዋይ ድዩ ኤርትራዊ ንዓ ትምልከት። ኣነ ወለዱ ኣይሓተትኩን። ኣማኑኤል ዳዋ መን እዩ? እታ ምስኡ ዘላ ሰበይቲ መን እያ ግን ንዓይ ዘገድሰኒ። ሻውሽ መን እዩ? ወዲ መን እዩ ከዓ ስለ ዝፈልጥ። ኣባ ቀሺ ሙሴ መን እዩ? ወዲ መን እዩ እውን ስለ ዝፈልጥ። እቲ ንኤርትራዊ ከዳናግር ዝኽእል። ኣነ ንኤርትራዊ ዋጋ ክኸፍል እየ እንድሕር ተኾንኩ፣ ጽልኢ ኣሎ፣ ምቕታል ኣሎ፣ ምህራም ኣሎ፣ ምስንካል ኣሎ፣ ክትፈርሑ የብልኩም። ቀሺ ሙሴ ቅንጣብ ናይ ኤርትራ ወለዶ የብሉ። ቅንጣብ ናይ ኤርትራ ወለዶ የብሉ። ሻውሽ ቅንጣብ ናይ ኤርትራ ወለዶ የብሉ። ክትፈልጥዎ ዘለኩም። እዛ ሄለን ወንጫር ዶ መን ኢኹም ትብልዋ ዶ? ፌቨን ወንጫር ቅንጣብ ናይ ኤርትራዊ የብላ። ብስም ኣኮሎ ግዛይ ብስም ገለ ትብሉ የለን። እዚ ካሕሳይ ዲኹም ትብሎ ተመስገን ካሕሳይ ቅንጣብ ናይ ኤርትራ የብሉ። እዚ መን ኢኹም፣ ጀበርቲ፣ እዚ መን ኢኹም ትብሎ፣ እዚ ዓብዱ ዲኹም ገለ መለ ትብሎ ቅንጣብ ናይ ኤርትራ የብሉ። እዚኦም እዮም ሕጂ ምስዞም ተጋሩ ኮይኖም ኣሕዋት ኢና ምስ ናይ ሰሜን ናይ ደቡብን ተባሂሎም ሕጂ ከምዚ ገይሮም ከቋርኑና ደልዩ። እሶም ኣሕዋቶም ይኺዱ ንዓድዎም ንመቐለ እዮም። ጥዒምዎም ይኺዱ። መሪርዎም እምበሩ። ዘገድሰና ኣይኮነን። እዚኦም ከዓ ምስኦም መጣቃዕቲ ስለ ዘለዉ ኩሉ ግዜ ኣብዚ ምጥቃዕ ኣሎ ማለት እዩ። ዝኾነ ትግራዋይ ግን ክልተ ወደብ ዘለዋ ትትረፍ፣ ክልተ ዲጋ ዘለዋ ትግራዋይ ዝውንኖ የብሉ። ክልተ ዲጋ ዘለዋ ከማን ትግራዋይ የብሉን ኣብ 27 ዓመት። ክልተ ዲጋ ዘይኮነ ክልተ ሰበይቲ ዘይሓዘ ካብ ሓለፍቲ ናይ ትግራይ ግን የለን። ወይ 20 ሰበይቲ ዘይሓዘ። ኣበይ ስብሓት 30 40 ዓረብ ኣለዎ። 50 60 ዓረብ ኣለዎ። ኣበይ ፀሃየ 50 60 ኣምሓሩን ተጋሩን ኣለዎ። እዚ ጀነራል ፃድቃን ከምኡ ኣሎ። ኣብቲ ቤት ፅሕፈቶም ከይተረፉ እዮም ዝምንዝሩ። ኣነ ዝረኣኽዎ እየ ዝዛረብ ዘለኹ። እዚኦም ሰብ ይብሉ መስሎም ሰብ ዝረኣኽዎ እየ ዝዛረብ ዘለኹ። ቤት ፅሕፈቶም ናይ ምንዝርና፣ ገዝኦም ናይ ምንዝርና፣ እታ ሓንቲ ትቕይሩ፣ ናይ ስርቂ፣ ናይ ምጥፋእ። እዚ ጀነራል ሰዓረ ትብሎ ዘለኹም ወርቂ ኮፍ መበሊ ገዛ ዘለዎ ገዛ ኣሎ፣ ብኣሉሚንየም ተሰርሐ። ነፍሲ ወከፍ ኢትዮጵያዊ ኣብ ስርቅን ኣብ ምግባትን እምበር ኣብ ህዝቢ ሓልዮትን ይብገስን ኣሎ። ሕጂ ዘሎ መንግስቲ ንርኣዩ። ኣቐዲምካ ኣይትንኣዶ፣ ኣቐዲምካ ኣይትፅረፎ። ኣነ ከምኡ ኣይፈቱን እየ። እዚ ስርዓት ናይ ትግራይ ብፍላይ እዚ ጉሪላ ግን ዓሻ ትግራዋይ ናይ ሰሜን ኣሕዋት ናይ ኣሕዋት ዝበሃል የብልካን። ቀተልትኻ ከመይ ጌርካ ኣሕዋት ትብሎ? ቀተልትናስ ከመይ ጌርና ኣሕዋት ንብሎ? ስለዚ ነፍሲ ወከፍ ኤርትራዊ ከስምረሉ ዘለዎ ብደቡብ ዝኾነ ኤርትራዊ ሓው የብልና። ትግርኛ ዝዛረቡ፣ ስዋሂሊ ዝዛረቡ ሓው ዝበሃል የብልና። ቀተልትና፣ ዘመትና፣ ስጋብ ተኾምቢያ ኦም ሓጀር፣ እዚ ኩሉ ተሰነይ፣ እዚ ሙሉእ ንብረት ናትና መንከሽከሽ ኣይተረፈን። እሞ እናጣቃዕኻ ኸዓ እዘን ደጋላት ኣዲኦም ኢሳያስ ዝሓረሶ መለስ ዝሓፍሶ እንዳልካ ናይ ኣዴኻ ናይ ሓውኻ ደኣ ስረቕ ድዩ? ንሕና ደኣ ከይድና መቐለ ደይንሰርቕ? ንሕና ደኣ ኣኽሱም ከይድና ደይንሰርቕ? ኣይሰረቕናን፣ ኣይባህልናን። ናይ ሰብ ከኣ ንሕና ኣይንሰርቕን ኢና። እሳቶም ግን ናይ ኤርትራውያን ክሰርቁ መለስ ብወግዒ ኣውጁ እዩ። ስርቂ ኢልዎም፣ ግቡእ ስራሕ፣ ጻዕዳ ስራሕ ኢልዎም። እንተ ተረኺብካ ጥራይ ጥንቀቕ በሉ ማለት እዩ። እዚ ንደቂ ትግራይ ስርቂ ናጻ እዩ። ትግራዋይ ክሰርቕ ተረኺቡ ኣይተሓዝን። ጥራይ ሃብትም ኣብዛ ስልጣን ናተይ ተዘይሃብቲምኩም ኣይትረኽብዋን ኢኹም። ናብታ ዝነበርኩማ ናይ 80ታት ክትምለሱ ኢኹም ኢሉ መለስ ብወግዒ ዘመሃሮም። ቀዳማይ ሰራቒ ግን ንሱ እዩ። ነዞም ኩሎም ሓለፍቲ ንሱ እዩ ቅድሚ ኣብ ባንኪ ኣብ ደገ ምሂርዎም። መለስ ኣብ ደገ ምኽፋት፣ መለስ ኣብ ደገ ምኽፋት፣ ኩሎም እዞም ሓለፍቲ ኣብ ደገ ደቆም መምህሩ። ካበይ እንዳ መን ህዝቢ? ናይዚ ድጨኑ ዘሎ፣ ክቦ ክቦ ድጨኑ ዘሎ ህዝቢ ትግራይ። ናይዚ ክቦ ክቦ ድጨኑ ዘሎ ህዝቢ ኢትዮጵያ ድረኣኹም። ናይዚ ናይ ደቡብ ይኹን ናይ ሰሜን ይኹን። ህዝቢ ኢትዮጵያ ስለምንታይ ተረግመ ህዝቢ ይብለኩም ኣነ። ኣደ ኢትዮጵያዊ ስለምንታይ ተረግመት እየ ዝብለኩም። ኢትዮጵያ ኣይተገዘእትን ንብል፣ ሕራይ ኣይተገዘእትን፣ ዋላ እያ ስጋብ ኣዲስ ኣበባ ጣልያን ንእቶ። ግን ኢትዮጵያስ ኣበይ ክትበጽሕ ይግበእ? ኢትዮጵያ ከም በዓል ቻይና ኣይኮነትን፣ ቅድሚ በዓል ቻይና ክትምዕብል ይግባእ። ግን የለን ኣብ ኢትዮጵያ ምዕባለ። ካበይ ዝመጸ? እዛ ትማል ዝረኣኹማ እንድያ፣ ጀነራል ተቐቲሉ፣ ጋርዲ ተቐቲሉ፣ ሓላዊ ተቐቲሉ፣ ትግራዋይ ክኸውን ነይርዎ ሓላዊኡ፣ ከምዚ ክኸውን ነይርዎ፣ ከምዚ ክኸውን። ዝብእን ትግራዋይን ኢትዮጵያዊን ተኣማሚንካ ምንባር ዝበሃል የለን ኣብ ዓለም። ዝብኢ ኣብ በረኻ ተዓበኹም ተለኹም በጀካ ብማዕረ ማዕረ ተመራሪሕኻ ከም ናይ ገመል ዝብኢ ይከይድኒ በርካ ኣይኣምንኒ መዓኮሩ። ትግራዋይ ይኹን ኢትዮጵያዊ ኣምሓራይ ካ ከምኡ እዩ። ኣብ መጨረሻ ንምንታይ እንድሕልኩም ኣብ ስልጣን ይበኣሱ፣ ኣብ ገንዘብ ይበኣሱ እምበር ኣብ ሃገር ዝኾነት ኢትዮጵያዊ ሃገር ክከላኸል፣ ሃገር ክሃንፅ ተሰውአት ኢትዮጵያዊ ውላድ ዝበሃል የብሉ። በምንም ተኣምር ኣነ ማይ ክበካ ክእል እየ፣ ኣምሓራ ይኹን ኦሮሞ ትግራዋይ ንኢትዮጵያ ሃገር ክሃንፅ ተቐጥቀጠ ኢዱን ንኢትዮጵያ ሃገር ክቃለስ ኢሉ ዝተሰውአ ውላድ ግን የብልና። ኣብ ሶማል ርኢናዮም ተጎቲቶም፣ ኣብ ኤርትራ ርኢናዮም ብዶዘር ቀቢርናዮም፣ ምሕላፍ ከሊኦምና፣ ምሕራስ ከሊኦምና። እዚ እንዲ መቃብር ሰማእታት ዘይብላ እኮ እያ ኢትዮጵያ ትበሃል ሃገር ትፈልጥዋ? ብፍላይ እዚ ትግራይ ዝበሃል ኣነ መንግስቲ እየ፣ ሕገ መንግስቲ ቀዊም እየ፣ ኣነ ከምዚ መቃብር ሰማእታት ዘይብላ። ናይ ሰማእታት ተኸብር፣ ናይ እንደመን ሰማእታት ተኽብሩ ኣለዉ? ናይ ሓውዜን ነው፣ ኣብ ሓውዜን ጥራሕ ኣብዕልዎ። ናይ ሓውዜን ኣብ ሓውዜን በዓል ዘለዎ ኣብቲ ዘለዎ። ኣብ ሙሉእ ትግራይ ግን ናይ መዓልቲ ሰማእታት በሃል የለን። ናይ መፈከሪ ትማል ተዛሪቡ ኣሎ ከማን እምበር ስድራ ስዋእ ይብሉ፣ ስድራ ስዋእ ኣበይ ከም ዘላ ይፈልጡ፣ መን ኣዲኦም የለን መዝገብ፣ ብኸመይ ክረኽቦ? ዝኾነ ትግራዋይ ወደይ ተሰዊኡ ንመን ይበሃል? ኣነ ገብረ ጻድቃን ዝበሃል ወደይ ተሰዊኡ እንተ ኢላስ መን ክነግራ? የለን። መን ክባ? ስኺላ እያ፣ ውስና ሓሻ እያ ትኸውን ነይርና ድዩ? እንድዒ ክንደይ ገብረ ጻድቃን ብላ ብለካ ተወዲኦ። ናይ ዘሎ እምበር ናይ ዝተሰወን ናይ ዝተሰንከለን ኣይኮነን ኢትዮጵያ። ናይ ዝሓየለን ናይ ዘሎን ጥራይ ኩሉ ግዜ። ስለዚ ምናልባት ዓሻ ትግራዋይ ክልተ ወደባት ዘለዋ ኤርትራ ናቱ ድመስሎ ኣሎ። ብቐትሪ ክሓልም ከዓ መሰሉ እዩ፣ ግን ኣይፍታሕን እዩ ብቐትሪ ዝተሓልመ። ዓሻ ሰብ እኮ በዓሉ ፈቲሑ፣ በዓል ሓሊሙ በዓል እዩ ዝፈትሖ። ንትግራይ ናባና ክንሕውሶም እዞም ትግርኛ ዝዛረቡ ንኸምዚ ኸማይ ኣነስ ምስ ትግራዋይ፣ ኣነስ ምስ ትግራዋይ ሕብረት ክገብር ማለት እዩ። ንስኻትኩም ምስ ትግራዋይ ሕብረት ክትገብሩ እቶም ትግርኛ ንዛረብ ማለት እዩ። እዋ ሃመማ ንህብን ከመይ ገይሮም ሓደ ሓደ ነብሩ? ኣቦታትና ሲ ቤተክርስትያን ኣላ ኣብ ዞባ ደቡብ ኣብ ናይ ኮሎግዛይ እንድሕር ሪኢኹማ ኣቦታትና ሓያላት እዮም። ካብ ቀደም ኣትሒዞም ረቀቕቲ ምንባሮም ብኻርታ ኤርትራ ዝተሰርሐ ካንሸሎ ናታ ራእሲ መንዶ ኣስመሮም ዶ ገላገለ ዝሃነፃ እያ። ብኻርታ ኤርትራ ዝተኻንሸሎ ተሰሪሓ። እንታይ ኢሉ ዝዛረብ ነይሩ ኢሎም ኻስ እዚኦም ሲ ኣይኮነን ዶ ክገዝኡናስ ዋላ ክንገዝኦም ኣይንደልዮም እዞም ጨነውቲ ኢሉ ተዛሪቡ። ኣይኮነን ዶ ክገዝኡናስ ዋላ ክንገዝኦም ከማን ኣየድልዩናን እዮም። ንዖም እዩ ነዞም ጎረቤትና። ኣይኮነን ዶ ክገዝኡናሲ ዋላ ክንገዝኦም ሲ ኣየድልዩናን እዮም። ንሕና ከዓስ ምስዚኦም ኣሕዋት ኢና ኢልካ ምንባር ወሊድና ተዋሊድና ዝወለደ ሰብ ክህሉ ይኽእል እዩ። ደየለ ከይመስለኩም። እንተወሊድካ ትኽኢልካ ወይ ኣክሱምካ ወይ መቐለኻ ትኸይድ። ኣነ ኩሉ ግዜ ዝዛረብ እያ። መንነት ኤርትራዊ ዘቑረሮ ኤርትራዊ እንተሎ ኣብ ጎጃም ኮይዱ ጋቢ ተኸዲኑ ካልእ መንነት ክደሊ ኣብ ዓዱ ኣብ ኣክሱም ኣብ ደብረ ዘይት ክኸይድ መሰል እዩ። መንነት ኤርትራዊ ዘቑረሮ ዘሎ ሻሕል ጥራሕ ከደሊ ኣለዎ ነዛ ኤርትራ። ስለዚ እዚ ኩሉ እዚ ናይ ትግራይ ከዓ ነዚ ሕጂ ትሪእዎ ዘለኹም ኣብ ኢትዮጵያ ጋሕሚጡ ዘሎ፣ ነዚ ኣብ ኢትዮጵያ ተፈጢሩ ዘሎ ቀንዲ ጠንቀኛ ንዘርአቶ መን እያ? ትግራይ። መን እዮም? ጉሪላ ናይ ዓድዋ። ኣብ ኢትዮጵያ ስትረፍ ኣብ ቀርኒ ኣፍሪቃ ትግራዋይ ወይ ከዓ ስርዓት ጉሪላ ናይ ትግራይ ከሎ ሰላም ክርከብ ኢሉ ዝሓስብ ሰብ ተሎ ዓሻ ጥራይ ወይ ከዓ ትግራዋይ ጥራይ። ምክንያቱ ዓሻ ትግራዋይ ሲ ምስ ቆርበት ይሽየጥ ከም ቁርዲድ ማለት እዩ። ዓሻ ትግራዋይ እንተኮይኑ ጥራይ እምበር ትግራይ ወይ ብፍላይ እዚ ስርዓት ዓድዋ ከይተበተነ ከም ዳናሱር ከይፀነተ እዚ ስርዓት እዚ ቀርኒ ኣፍሪቃ ኢትዮጵያ ኤርትራ ሰላም ክረክብ ኢልካ ዘይሕሰብ እዩ። ንፍተዋ ንፅላኣያ እዚ ስርዓት ናይ ዓድዋ ከም ዳይናሶር ክፀንት ኣለዎ። ክልክም እዩ። መሳኺን ትግራይ ክልከሙ እዮም። ሓደ ሓደ ክልክም እዩ። ከይለከመ ኣይከይድን እዩ። ንምንታይ እዩ ኢና ንብሎ ዘለና ሕጂ? ወላ ብዝተናውሐ እኳ ጥፋእ ደኣ እምበር እዚ ሕጂ ንገዛ ርእሱ ተለኪሞም ዘሎ ለኪሞም እኮ እዮም። ወላ ኣሕዋቶም ይኹን ራእዩ ጀነራል ሰዓረ ባዕሎም ቀቲሎሞ። ምክንያቱ ንዓና ክሒዱ ምስ ኣቢ ከይዱ ኢሎም እዮም ቀቲሎሞ። እቲ ስርሒት ወያነ እያ ሰሊዓቶ ኩሉ። እቲ ገንዘብ መዋሊት ንሳ እያ። ብገንዘብ ንሓደ ኣምሓራይ ብ100,000 ተስሕቶ ኢኻ ኢሎም ብኸምኡ ኣስሒታ ኣቕቲሎሞ። ኣብ መጨረሻ እስር ቤት ምስ ወደ ትግራይ እዮም እንተ ስምስት እዮም ተገለ በዓሉ ነብሲ ቀቲሉ ይብሉ። እዚ እቲ ስትራተጂ ናይ ትግራይ። ዋላ ናይቶም ኣምሓር ድራኹም ዕልዋ መንግስቲ ተባሂሉ ንሳቶም ብገንዘብ እዮም መዊሎሞ። እዚ ኩሉ እዚ ሕጂ እንታይ እዩ? ትግራይ ወይ እዚ ስርዓት ናይ ጉሪላ ኣብ ትግራይ ከሎ ወይ ከይተበተነ ኣብ ቀርኒ ኣፍሪቃ ሰላም ዝበሃል እውን የለን ብጭራሽ። ኣብ ኬንያ የለ፣ ኣብ ሱዳን የለ። ኩላ እሳ እንታይ እያ? ኢድካ እንዳእተኻ እንዳርሳሕኻ ነዛ ሃገር ኣፍሪቃ ምብታን። ኣፍሪቃ ኣበይ በፂሓ ማሃሎት ኣብዚ 27 ዓመት? ብሰንኪ ትግራይ ምሕደራ እዩ። ብሰንኪ ስርዓት ትግራይ እዩ። ብሰንኪ ማሕበር ለማኖ ትግራይ። ብኬንያ ዘሎ ኹን ዋላ ብሱዳን ዘሎ፣ ብኢትዮጵያ ብኤርትራ ዘሎ፣ ብጅቡቲ ዘሎ ብሰንኪ ስርዓት ትግራይ። ዓው ኢሎም ዝተዛረቡ ኣነ ዝተዛረብኩ ከይመስለኩም። ንሕና እንተዘይማዕቢልና ንጎረቤትና እናማዕበለ ክንርኢ ዘይሕሰብ እዩ። ኣዕዳውና ጣሚርና ሕሰብ፣ ከመይ ጌርካ እሞ ምስ ትግራይ ትኸይድ? ረይቲ ሕስድና ናቶም እሱ ንኸመይ ኣሲሮሞ ከም ዘለዉ ንኣፍሪቃ ራእዩ። ሓዎም ንሳቶም ክድልድሎም ከሎ ናብ ዝጠዓሞም እዮም ዝኸዱ። ህዝቢ ሱዳን እዩ ቀረባ ዘመዶም ካብ ኢትዮጵያዊ። ኣነስ ኤርትራዊ ሕዳረባ እዩ ዝቐርበንስ ትግራዋይ። ራሻይዳ ድዩ ዝቐርበንሲ ኣምሓራ። ሕሰቡ ናይ ርእሲ ትግራይ መን እዮም ከተንኩም ዘሩ? እዞም ዓበይቲ ምሁራት ተባሂሎም ናቶም ዝፅውዑ በዓል ገርኺዳን እዩ። ሓውና እኮ ሱዳን እኮ ሓውና። ሓትና ኣይኮነን ኣምሓር እዩ። ህዝብና ልዕቆበ ድዩ ሓውና፣ ህዝብና ዝሰጎጎ? እወ ሓቅኻ። ህዝብኻ ድዕቆበ ንዓኻ ሓውኻ እዩ። ህዝብና ዝሰጎጎ ኸ ንዓና እንታይ ኢና እዩ? ኣብዚኣ ንገርኺዳን ርእሲ ክቦ ክትፈልጣ ዘለካ ዓንጃል ሰብኣይ ናይ ሓሶት ታሪክ ርእሲ ክቦ ትግራዋይ ብመንፅር ንዓና ንብረትና ዝዘመተ፣ ጥሪትና ዝዘመተ፣ ህዝብና ዝቐተለ፣ ህዝብና ዝሓረደ፣ ገንዘብ ንብረትና ዝዘመተ፣ ሕብሪ ዓይንኹም ደስ ኣይበለኒ ዝሰጎጎ ስርዓት ትግራይ፣ ህዝቢ ትግራይ። እዚኦም ብመንፅር ንዓና ከምታ ንስኻ ዝበልካያ ኣምሓሩ ኣሕዋትካ እንትኾኑ፣ ንሕና ኸዓ ብጉርብትና እምበር ብመንነት ከማን ኣይንረኸቦም። ንሶምስ ብመንነት እኮ ኣሕዋትካ። ስለዚ ብመንፅር እዚ ትግራዋይ ንዓና ቀታሊና ዘማቲና ካብ ቀደም ኦሪት ዘፍጥረት እምበር ሓው ዝበሃል ትግራዋይ የብልና። ስለዚ ዓሻ ትግራዋይ ክልተ ወደባት ናይ ኤርትራ ዘለዋስ ናቱ ዝመስሎ ኣሎ ሕልሚ እሞ ዓሻ ትግራዋይ ኩሉ ግዜ እንታይ እዩ? ምስ ቆርበት ይሽየጥ ከም ቁርዲድ ዝበሃል ምስላ እውን ከምዚ እዩ። ምናልባት ኩሉ ግዜ ትግራይ መን እዮም ንዝብል ሕቶ ኩሉ ግዜ ኣብዚ ንሪኦም ዘለና ኩሎም ዓሸሽ እዮም። እዚ ስርዓት ናይ ትግራይ ደሎ መስሎም፣ መንግስቲ መስሎም፣ እቲ እከይ ተግባራቱ ኸዓ ንዕኦም ሓዎም ስለ ዝኸኣይወኻና ኢና፣ ኣብ ከምዚ ኢና ብስሩ ክንከድ ኣለና፣ ለይበፃሕና የለን፣ ለይገበርና የለን እናተባህለ ዓሸሹ ተጋሩ እዚ ይመስል ፍሪኦም እሞ ካብዚ ዕሽነት ናይ ትግራይ ኣድሕነና። መወዳእታ ክለዋወጥ ዝደሊ ግን ንኤርትራዊ ሓወይ ወይ ከዓ ሓብተይ ወይ መንእሰይ እዩ። ንሕና ንምካሕ ኢና፣ ንጀሃር ኢና። ደመክሕን ደጀሃርን ታሪክ ግን ኣለና። መን ሰሪሕዎ? ኣቦታትና፣ ኣዴታትና። ንሕና ኸ ኣበይ ንርከብ? እዚኣ ዕዮ ገዛ እያ ንዓኹም። ዝኾነ ኤርትራ ብታሪክ ኣቦታትካ ኣይንበርን። ታሪክ ኣቦታትካ ወሪስካ እዩ ዝንበር። ሕሉፍ ታሪክ ዘይብሉ ሓድሽ ታሪክ ዝሰርሕ ወለዶ የለን። ሕሉፍ ታሪክና፣ ሕሉፍ ታሪክ ኣቦታትና ወረስቲ ክንከውን ኣለና። ብግብሪ ፅኑዕ ክንከውን ኣለና። ኣብ ዕላማታትና ክንፀንዕ ኣለና። ንቑሓት ክንከውን ኣለና። ውድባት ክንከውን ኣለና። ልምዳውያን መሕረስቲ ክተርፍ ኣሎ። ደው ኢለ ዋላ ኣብ ኣኼባ ዝዛረቡ እያ። ኣብ ኤውሮጳ ይኹን ኣብ ዝኾነ ዲያስፖራ ዘለና ልምዳውያን መሕረስቲ ሃገራውያን ኢና። ብሬን ኣልዒልና ንሃገርና ንከላኸል ኢና። ኣብ ውዳቤታትን ኣብ ንቕሓትን ግን ዝጎደለ ነገር ኣሎ። ነቲ ዝጎደለ ክንምልኦ ኣለና። ኣለና ዝጎደለ ብኮ። ነዚ ብኮ እዚ እዞኦም ብስምና ዝሽቅጡ ኤርትራውያን ተመሲሎም ናይ ኣኮሎ ግዛይ፣ ናይ ሰራየ፣ ናይ ሓማሴን፣ እዚ ናይ ከምዚ ዶ፣ ደጋፊ ዶ፣ ተቃዋሚ ዶ፣ እዚ ብኮ እዚ ጠቕላላ ክስረዝ ኣለዎ ካብ ሓንጎል። ንሕና ጎባልል ናይ 21 ዓመት ብፖለቲካ ኣቦታት ኣለውና፣ ዕዉታት ኣዴታት ኣለዋና። ደቂሶም ኣይኮነን ግን ፅዒሮም እዮም። ናፅነት ንኸምፁ ዝመረረ እንተነበረ፣ ካብኡ ዝመረረ ዝመረረ ግን ብህይወትካ ከለኻ መስዋእቲ ዝኸፈሉ ልእላውነት ምዕቃብ ኣቦታትና፣ ደቂ ኣቦታትና ክንከውን ከዓ ዝኾነ ኤርትራዊ ደው ክብል ኣለዎ። ስረ ክዓጥቕ ኣለዎ። ዕጥቅና ከዓ ኩሉ ግዜ እንታይ እዩ? እዚ ኣፅዋር ብረት ፈንጂ ገለ ከይመስለኩም። ሃገራዊ ንቕሓት፣ ሃገራዊ ውዳቤ፣ ሃገራዊ ዕጥቅታት እዩ። እዚ ኩሉ ግዜ ሓይልና ክኸውን ኣለዎ። እንታይ እያ እዚኣ ሕጂ እታ እንኮ? ሕድሕድ ምክብባርን ምትሕልላይን እንታይ ኣሎ ኢልካ ኢህን ምሂን ምባል ስድራ ሰማእታትናን ስድራ ስንኩላትናን ምሕጋዝ እዩ። ኣብ ሃገር ኤርትራ እውን ከምዚ ናይ እስራኤላዊ እጃምና ክነበርክት ኣለና። ተወሓደ ናይ ወርሒ ደሞዝና ኣብ ዓመት ወይ ከዓ ወርሒ ከይድና ንኤርትራ ክነገልግል እውን እዚ ነፍሲ ወከፍ ኤርትራ ብሓንጎሉ ክፅሕፎ ኣለዎ። እስራኤላውያን ከማና እዮም ተጨፍጭፎም። እስራኤላውያን ከማና እዮም ፅሉኣት ብጎረባብቶም። ንሕና ኸዓ ከምኦም ዘይንኾነሉ ምኽንያት የለን። ኣብዚ ዘለዎ ደረጃ እስራኤል ወዲ 18 ዓመት ሃገራዊ ኣገልግሎት እንተዘየገልጊሉ፣ ኣብ ዘለዎ ዓዲ ናይ ወርሑ ናይ ዓመት ሓደ ወርሒ እንተዘየገልጊሉ፣ እንተዘይከፊሉ፣ ተሓሚሙ ከማን ኣይሕክምን እዩ ብዓዱ። ሕጊ እስራኤል እዩ። ንሕና እውን ካብኦም ዝበልፅ ደኣ ከፊልና እምበር ካብኦም ዝሓምቕ ዋጋ ኣይከፈልናን እሞ ነፍሲ ወከፍ ኤርትራዊ ከምኡ እናበልኩ ይላወቦ። ምናልባት ኣብ መወዳእታ ናይ ሰማእታት ገንዘብ ኣዋፂና ኣለና። መወዳእታ እንተተኻኢሉ ኣብዚ ዕለት 1 ወርሒ 7 ክንዛዝም ንብል ኣለና። እንተተኻኢሉ ማለት እዩ። ፀብፃብ ክንገብር ኢና እቲ ዘሎ። ድሕሪኡ ከዓ እንታይ ንግበሮ ንዝብል እዩ። ኣብ ናይ ዕለት 1 ንቕድሚኡ ዘሎ ግን እቶም ትህቡና ሃቡና። ስጋብ ዕለት 1 ኣቢልና ጸብጻብ ምድላዋት ክንገብር ንብል ስለ ዘለና፣ ስለዚ እቶም ኣኪብኩም ዘለኹም ናይ ሽወደን ናይ እስራኤል እውን ምስቲ ከባቢኹም ዘሎ ኣኻኺብኩም ንብፀይቲ ራህዋ ኪሮስ እንተሰደድኩምላ ተመራፂ ይኸውን ማለት እዩ። ስለዚ በዚ ናይ ሎሚ ምሸት ፕሮግራም በዚ መደበይ ክዓጽየ። ጽን ኢልኩም ዝሰማዕኩምኒ የመስግነኩም። ክብርን መጎስን ነቶም ንስለይ ንስለኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምናስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ዝሰማዕ። ወትሩ ሰማእታትና ብግብሪ ይደበሱ እናበልኩ፣ ወትሩ ዓወት ንህዝብን መንግስትን ኤርትራ። ነዛ ሎሚ ምሸት ትኸውን ሓንቲ ሙዚቃ ከጋብዘኩም እየ። ቀኒለይ፣ ኣብ ናይ ጽባሕ ፕሮግራምና የራኽበና። ኣቤት! እንታይ በሃል ደቀይ? ባዕልኻ እምኒ ደርቢኻ ኣውያት፣ ምስ ተዘራዕካ ዳህራ፣ ወይ ስራሕ። እዝስ ኣይ ናይ ጥዑይ እግሮን። እዋንስ ኣቦታትና መሲሎሞ እንድዮም። ዓሻስ ያይ ቅልጽሙ ዝተሓበጠት ዝሓየለ ኮይኑ ዝስምዖ በሉ። ሕጂ ዝሓይሽ እሞ፣ ሕጂ ዝሓይሽ፣ ሕጂ ዝሓይሽ፣ ውይ፣ ውይ፣ ሕጂ ዝሓይሽ። ሕጂ ዝሓይሽ ፍትን፣ ሕጂ ዝሓይሽ፣ ሕጂ ዝሓይሽ ዝዕሞ፣ ሕጂ ዝሓይሽ። ኢታዮ ነብርና ግዜ ስማዓት፣ ንሕጂ ትግዛእ ሰላም ትሰዓት። ዋዛ ይብሉን ሓዊ ዳሕራይ ከይትንፈስስ፣ በንዚን ተለኺኻ ክርቢት ኣይትገስስ። ሕጂ ዝሓይሽ ህሙ፣ ሕጂ ዝሓይሽ፣ ሕጂ ዝሓይሽ ፍትን፣ ሕጂ ዝሓይሽ። ሰብኣያ ኢሉ 10 ዝበትሩ፣ ይስክር ነበረ ኣብ ቅድሚ ባሕወቱ። ናርሲ ኣመተ ሳግድም ብወኒ፣ ዋይ ዋየ፣ ዋይ ዋየ፣ ቅናት ዓፊኑኒ። ሕጂ ዝሓይሽ ህዊ፣ ሕጂ ዝሓይሽ፣ ሕጂ ዝሓይሽ ፍትን፣ ሕጂ ዝሓይሽ። ሕጂ ዝሓይሽ ልቑምት፣ ሕጂ ዝሓይሽ፣ ሕጂ ዝሓይሽ እብድ፣ ሕጂ ዝሓይሽ። ወዲቐ ተንሲኤ፣ ኣንደለይ ወዲኤ፣ 7 ዓመተይ ብርሃን ዓይነይ ሪኤ። ኩላ መሲሉ ዝላሊት ዋሎ፣ ሃሊሉ ዝመጣ እግሪ ተሰብሮ። ሕጂ ዝሓይሽ ውይ ውይ፣ ሕጂ ዝሓይሽ፣ ሕጂ ዝሓይሽ ስርዕን፣ ሕጂ ዝሓይሽ። ፈጣሪ መስኪኑ ካናቱ ከይበልዕ ንዕርበቱ መፅዩ ተካል ብላዕሊ ኣባ ዝበር ጎይታ ሒዙ መንጊስዎ ካብታ ዝተበላዶ ኣብ ዑጋ ኣቢሉ። ሕጂ ደሓይሽ፣ ሕጂ ደሓይሽ፣ ሕጂ ደሓይሽ ትርዕብ፣ ሕጂ ደሓይሽ። ፈጣሪ መስኪኑ ካናቱ ከይበልዕ ንዕርበቱ መፅዩ ተካል ብላዕሊ ኣባ ዝበር ጎይታ ሒዙ መንጊስዎ ካብታ ዝተበልበልት ኣብ ዑጋ ኣቢሉ። ሕጂ ደሓየሽ ዋይ ዋይ፣ ሕጂ ደሓየሽ፣ ሕጂ ደሓየሽ ልቑምት፣ ሕጂ ደሓየሽ። ሕጂ ደሓይሽ ፍርፍር፣ ሕጂ ደሓይሽ፣ ሕጂ ደሓይሽ ህሙቕ፣ ሕጂ ደሓይሽ። ሕጂ ደሓይሽ ፋሕፋሕ፣ ሕጂ ደሓይሽ፣ ሕጂ ደሓይሽ ፋሕፋሕ፣ ሕጂ ደሓይሽ። ሕጂ ደሓይሽ ዕንቺት፣ ሕጂ ደሓይሽ፣ ሕጂ ደሓይሽ ስርዕን፣ ሕጂ ደሓይሽ። ገና ገና ዝቐጸል እዩ ኣሎ ድሕሪት። ሕጂ ደሓይሽ ህሙቕ፣ ሕጂ ደሓይሽ፣ ሕጂ ደሓይሽ ውይ፣ ሕጂ ደሓይሽ። ሕጂ ደሓይሽ ትርትር፣ ሕጂ ደሓይሽ፣ ሕጂ ደሓይሽ ፋሕፋሕ፣ ሕጂ ደሓይሽ። ሕጂ ደሓይሽ ብትን፣ ሕጂ ደሓይሽ። መስዋእታ ብሓርነት ተደቢሱ። ኤርትራ፣ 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 ባድመና ተደምሲሱ። መስዋእታ ብሓርነት ተደቢሱ። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ ክብራ። ናጽነት ደምበ ልዕሊ፣ ንርንሳ ንምልኣት ትሰርሕ። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ ክብራ። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ።